Clearblue Ultra Frühtest Digital. Klare Ergebnisse 6 ሰላም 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 ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ቀኒኹም? ከመይ ኢልኩም ወሪሕኹም? ከመይ ኢልክን ኣለኽን? ከመይ ኢልኩም ኣለኹም? ዝዓበኹም ዝነኣስኩም ኩሉ ሰላም ብኸይር ድዩ? ከመይ ኣለኹም? ደሓን ዲኹም? ጥዕና? እምበኣር ናይ ሎሚ ምሸት መደብና፣ መደብ ደቂ ሓደ ልቢ፣ ከምዚ ትርእይዎ ዘለኹም ዝርእስትና ኩሉ ግዜ ለብዘበን እንታይ ኢና ዘለና፣ ወርሓት እንታይ ኢና ዘለና፣ ዕለት ክንደይ ዘሎ፣ ንነፍሲ ወከፍ ኤርትራዊ ምዝኽኻር ኣድልዮኒ፣ ከምዚ ናይ ድጋም ጸሎት ማለት እዩ። ፈንቅል ሕላገታት ወለዶታት እዩ ዝብል ናይ ለብዘበን ቴማ ዝበዓል ዘሎ ፈንቅልና እሞ ብዛዕባኡ ገለ ክንብል ኢና እሞ እስኪ ስጋብ ትተኣኻኸቡ ሓንቲ ሙዚቃ ፈንቅል ትብል ገለ ከስምዓኩም እሞ ናብኡ ክነምሲ ኢና እሞ ሰናይ ምክትታል ይግበረልና። ሕራይ። በረኸት ተስፋይ፣ ፊሽ ዘርኣይ፣ ተስፋጽዮን ተኽለ። ሄይ ሊንጎ። ሰላም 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 ጀማዓ ኩልኹም። ኣልሓምዱሊላህ ብሰላማ ኩልኹም። ሰላሙ ዓለይኩም ወረሕመቱላህ ወበረካቱ። ኩሉ ኸይር ድዩ? ሰላም ካብ ኤ ስጋዕ ዜድ ኩልኹም፣ ኩልኹም ጀማዓ። ሰላም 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 ሰላም። ማዛ ተኽለ ሚካኤል፣ ኣልሓምዱሊላህ ሰላማ፣ ቤንቬኑቶ። ብሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ዋለት ድቕድቕ ርእሲ ምድሪ ዓቐብ ዘይብልካ ንኹሉ ተኣሊ። ሓባሪ ማሕዛብ ማዕዶ ህዝቢ መዳፍዕ ክብሕቶ ኣጅደ ፖሊስ ምስ ኮንቶ ማዓስከራት ኮይነን ምኩቶ ውቕዕካያ እምበር ኣሽቶ ዲላይ ዘቢጥካያ እምበር ኣሽቶ። ሰላም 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 ጀማዓ ኩልኹም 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 እቶም ሕጂ ትኣትዉ ዘለኹም ኩልኹም። ሕብረት ዮሴፍ ሰላም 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 ኩልኹም። ብሰምሃር ክትከላ ብመሬት ብባሕሪ መእተዊ ተሓሪ ጭብጥ ንዋለት ድቕድቕ ርእሲ ምድሪ ዓቐብ ዘይብልካ ንኹሉ ተኣሊ። ሰላም ፊደል መርሓባ መርሓባ። ንሰምሃር ክትከላ ብመሬት ብባሕሪ መእተዊ ሓሪ ጭብጥ ዋለት ድቕድቕ ርእሲ ምድሪ ዓቐብ ዘይብልካ ንኹሉ ተኣሊ። ሓባሪ ማሕዛብ ማዕዶ ህዝቢ መዳፍዕ ክብሕቶ ኣጅደ ፖሊስ ምስ ኮንቶ ማዓስከራት ኮይነን ምኩቶ ውቕዕካያ እምበር ኣሽቶ ዲላይ ዘቢጥካያ እምበር ኣሽቶ። ኣካልካ ነይሩ መትዐኛ ጽቡቕ ዝንብር ታንከኛ ማሕታ ዕድዕዳ ተኸርቲ ኦራላት ነይረን ሰዓብቲ ኦራላት ነይረን ሰዓብቲ ኣየ ጉባት ወረቲ ኣብ ማእከል ገርጎስ ኣየ ናብ ሳሊና ብማእከል ዋዓይና ኣብ ትከስ ባሕሪ ባሕርያ ተወርዋሪ በጣም ተጠቒሙ እውን። ገነት ዋልዱ ሰላም ገነታ ሰላም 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 ኩልኹም። ብመሬት ታንከኛ ብባሕሪ ባሕረኛ ኣጋርና ኣሰሪና ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ወይ ድማ ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሳሊና ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ወይ ድማ ብመሬት ታንከኛ ብባሕሪ ባሕረኛ ኣጋርና ኣሰሪና ሓደ ናህሪ ኣሳጉማ ማይ ጸባን ኣብ ዕላማ ፈንቅል እምበር ወይ ድማ ብመሬት ታንከኛ ብባሕሪ ባሕረኛ ኣጋርና ኣብ ሳሊና ሓደ ናህሪ ኣሳጉማ ማይ ጸባን ናብ ዕላማ ፈንቅል እምበር ወይ ድማ እዋይ ብምድሪ ነይሩ ታንከኛ ኣብ ማእከል ባሕሪ ባሕርያ ጅግና ኣጋርና ጅግናኸ ኣሎ ሳሊና ስርሒት ፈንቅል። ሰብ ኣዛሪባ፣ ስርሒት ፈጺሙ፣ ሰብ ኣዛሪባ፣ እዋይ መሬት፣ ነይሩ ታንከኛ፣ ኣብ ማእከል ባሕሪ፣ ባሕሪ ኣጅሪብና፣ ኣቀናጅብና ኸ፣ ኣሎ ሳሊና፣ ስርሒት ፈንቅል፣ ሰብ ኣዛሪባ፣ ስርሒት ፈንቅል። ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ደግማይ ተመሊሰኩም። ራእሲ ሰላም፣ መጀመርያ ኩልኹም ሕጂ ትኣትዉ ዘለኹም በጠቓላሊ እየ ሰላም ምባል ዝፈቱ፣ ቁሩብ ግዜ ስለ ዝረኸብኩ እየ እምበር፣ ካብ ኤ ስጋዕ ዜት ኩልኹም መደብና፣ መደብ ደቂ ሓደ ልቢ፣ ክቡራት ኣቦታት፣ ኣዴታት፣ ኣሕዋት፣ ብጾት፣ ኩልኹም ብሓፈሻ ኩሉ ሰላም፣ ሰላም፣ ሰላም። ከመይ ቀኒኹም? ደሓን ዲኹም? ኩሉ ሰላም ድዩ? ሕራይ እምበኣር ሎሚ ምሸት መደብና፣ መደብ ደቂ ሓደ ልቢ፣ ደኣ ሓዘቶ ኣርእስቲ የለን፣ ግን በቲ ኩሉ ግዜ ንገብሮን ኩሉ ግዜ ንሕበነሉን ሎማዓንቲ መጀመርያ ዮሃና ንመላእ ህዝቢ ኤሪትራ እንቋዕ ናብዚ ፈንቅል መበል 32 ዓመት መላእ ባር ሓርነት፣ ባር ናጽነት ንሕና ፈንቅል ሕላገታት ወለዶታት ብዝብል ቴማ ተባዒሉ ላይሊ ብዘበን ዓመት ማለት እዩ። ሕላገታት ናይ ወለዶታት ኢና ንብል ዘለና። ሕላገት ምናልባት ነቶም ገለገለ ኣብ ከተማ ዝዓበኹም ክጠፍኣኩም ይኽእል እዩ። ሕላገት ማለት ምልክት ኣርማ እዩ። ኣብ ኣቦታትና ኣብዚ መታሕት እኳ ኣይትወርዱን ትኾኑ፣ ኣብዚ ከበሳታት እውን ህልዋ ኮነ መቸም። ዝኾነት ሓንቲ እንስሳ ኹን ወይ ንብረት ናትካ እንታይ ኢኻ ትገብረሉ? ሕላገት ትገብረሉ። እዚ ሕጂ እንታይ ኣርማ እዩ። ሕጂ ንኣብነት ሓደ ኣርማ እንተሎ ናይ ኣብዚ ዘሎ ብጻይና ራእሲ ኣር እንተኢሉ ኣርማ ናቱ ማለት እዩ። ወለዶታት፣ ወለዶታት፣ ወለዶታት ወርስዎ ማለት እዩ። ሕጂ ፍሉጥ ናይ እቲ ዓዲ ማለት እዩ። ሕጂ ኸኣ እዚ ፈንቅል ሕላገታት ወለዶታት ክንብል ከለና ምናልባት ንሕና ኤርትራውያን ሕላገትና እንታይ እዩ፣ ዕላመትና እንታይ እዩ ማለት እዩ ንፈልጥ ዲና? እንትፈልጥ እንተኾይንና ኸ ብግቡእ ንወርሶ ኣለና ዲና? ኣወራርስኡ ኸ ፈሊጥና ኣለና ዲና? እንታይ እንታይ እዩ ሓሊፉ ንስለይ ንስሌኹም? ኩሉ እዚ ሕጂ ምናልባት ንፈልጦን ዘይንፈልጦን ክህሉ ይኽእል እንድዩ። ሕውስውስ ኣቢልና ግን ንሎሚ ምሸት ዝኾነና እንተስ ምኽሪ እንተስ ማዕዳ ካብ ለባማት ጽን ኢልና ክንሰምዕ ኢና። ከምቲ ወትሩ ሃይ ክትብሉኒ ትኽእሉ ኢኹም። ደጊመ ግን ዮሃና እንቋዕ ናብዚ መበል 32 ዓመት ኣብቅዓና ኣብጽሓና ማለት እዩ። ሕራይ እምበዓር ወለዶታት ዝብል እዩ። ሕጂ ወለዶታት ኣለና ዶ? ንኣነን ንስኹም እዩ። ኣሎና ዶ ኣብ ኣሰሮም እስኪ ንበል። ሕጂ ምናልባት ኣሰር ናይ መን ኢና ንብል ዘለና? ናይዚ ሕላገት እዚ እንታይ እዩ ዝመስል ሕላገቶም? ንስለ ህዝቢ፣ ንስለ ሃገር፣ እዚ ዝረኣናዮ ሕጂ ፈንቅል ንብሎ ዘለና ሓራ ንክኸውን ብሉጻን ሕሩያን እሞኸ ክጻወትሉ ኣብ ዝኽእሉ፣ ክዘናግዕሉ ኣብ ዝኽእሉ ዕድመ ህጻውንቲ እዮም ገለ ታንኪ ሒዛ፣ ገለ ጃልባ ሒዛ፣ ገለ ኸኣ ኣብ ኣጋር ሰራዊት ነዚ ሓዊ ሁር እንዳበለስ ናብቲ ሓዊ ክጥበሱ፣ ነታ ንዘለኣለም ዘይትምለስ ህይወት ናብኡ ዝሓለፉ ብሉጻን ሕሩያን ዝተኸፍሉሉ ዕለት ኢና ንዝክር ዘለና። ሕጂ ኣለና ዲና? ምናልባት ናይ ሎሚ ምሸት ገለ ገለ ማለት እዩ። ኣለና ዲና ኣብ ኣሰሮም? ሕጂ ኣሰር ክንብል ከለና እቲ ንረግጾ ኣሰር ዘይኮነ፣ እቲ ውርሻ ንሕና ንወርሶ ካብኦም ማለት እዩ። ሕጂ ንሳቶም ንመላእ ናጽነት እንድሕር ሓሊፎም፣ ንሕና ኸ ንልእላውነት ንብል ዘለና፣ እዛ ሃገር እዚኣ ከይትድፈር ብድሕሪ ሕጂ። ምኽንያቱ ሃገር ኩሉ ግዜ እናሓለኻ ስለ ትንበር፣ ብኹሉ ነገር ኢኻ ኸኣ ትሕልዋ። ብሃይማኖት ትሕልዋ፣ ብዓሌት ትሕልዋ፣ ብስቕ ኢልካ ኣነ ኣነ ዝበሃል ትምክሕቲ ኣጉል ትሕልዋ። ሕጂ ኩሉ ግዜ ወለዶታት፣ ወለዶታት እቲ ኣርማ ክቕጽል እንድሕር ኮይኑ፣ እሳቶም እንታይ እዮም ዝመስሉ? ሃይማኖት ንዕኦም ነይሩ ድዩ? ኣብኦም ሃይማኖት ፍልልይ፣ ኣውራጃነት ነይሩ ድዩ? ዓሌትን እንዳን ነይሩ ድዩ ኣብኦም? ሕጂ ኣብ ኣሰሮም ክንህሉ እንድሕር ኮይንና፣ መጀመርያ ነቲ ንሳቶም ዘየለ ሒዞሞ ዝጓዓዙ ዝነበሩ ኣሰር እንታይ እዩ? ንናጽነት ኤሪትራ፣ ንሓድነት ኤርትራ፣ ንብልጽግቲ ኤሪትራ፣ ንሓራ ህዝቢ መሬት ኤርትራ፣ ህዝብን መሬትን ማለት እዩ። ሕጂ እሱ ኸኣ ብምንታይ እዩ? ብፍቕሪ፣ ብሓድነት፣ ብጽንዓት፣ ብንቕሓት፣ ብውዳቤ እዮም እዚኦም ሓሊፎም። ስቕ ኢልካ ናይ ሸፋቱ ናይ ስግር ዋልቃይት ወይ ናይ ስግር ደደቢት ኣይኮነን እቲ ኣመሰራርታ ናቶም። እዚኦም ክምስረቱ ከለዉ ከመይ ጌርካ ንጸላኢ ትስዕሮ፣ ከመይ ጌርካ ኸኣ ሰላም ተንግስ፣ ናጽነት ተምጽእ፣ እዚ ህዝቢ እዚ ኸኣ ሓራ ኮይኑ ኣብ ሉዓላዊት መሬቱ ከመይ ገይሩ ይነብር እዩ ትብል እቲ ኣሰር ናቶም። ሕጂ ኣብ ኣሰሮም ኣለና ዲና? ምናልባት ሕጂ ክንህሉ ኸ ግባኣና ድዩ? ክንህሉ እንድሕር ኮይንናስ ንመን ክጥዕሞ እዩ? ንዕኦም ኣይኮነን፣ ንሶም ኣይርእይዎ ይስዕምዎ ሓሊፎም እዮም። ግን ሰብ ይመውት፣ መንፈስ ግን ኣይመውትን እዩ። ብመንፈሶም ይርእዩና፣ ብመንፈሶም ከኣ ሰምዑና እዮም። ንሕና ኸኣ ዳግማይ እንተስ ብሕማቕ እንተ ብጽቡቕ ክነርክቦም ኢና። ኣብቲ ንሳቶም ዘለዎ መንፈስ ክንራኸብ ዲና ኣይክንራኸብን፣ ግን ብህይወት ኩሉ ግዜ ሕልና ዝበሃል ኣሎ። እቲ ሕልና ኸኣ መንፈሳዊ ሕልና ማለት እዩ። ሕጂ ንሕና ኤርትራውያን ምናልባት ኩሉ ግዜ ነዚ ወለዶታት እዚ ታሪኽ ናይዚኦም ክንሰምዕ ከለና ሰባት ድዮም ነይሮም? ኣነ ድፍረት ከይኮነ ንኩሉ ግዜ ሃዋርያ ድብል። ሕጂ ካብቲ ናይ መጽሓፍ ቅዱስ ኣውጺኻ እንድሕር ርኢኻዮ፣ ሰዓብቲ የሱስ ክርስቶስ ምእንቲ ክርስትና ንህይወቶም እናሰሓቑ ዝሓለፉ እዮም። ምእንቲ ክርስትና ኢሎም። ምኽንያቱ እቶም ፎሎወርስ ጂሱስ ክራይስት እንድሕር ኮይኖም፣ ምእንቲ ክርስትና እዮም ንሳቶም ንሞት፣ ንኻራ፣ ንሓዊ እናሰሓቑ እዮም ዝኸዱ። መዓስ እየ ትቐትለኒ፣ መዓስ ኢኻ ትቐትለኒ? እዚኦም እዮም እቶም ሃዋርያ ንብሎም ማለት እዩ። ናትና ኸኣ ምእንቲ ናጽነትን ሃገረ ኤርትራን ሃገረ ህዝቢ ኤርትራን ከኣ ንሳቶም ከኣ ናብዚ ሓዊ እናረኣይዎ ከለዉሲ፣ ህዝቢ ኣለኩም፣ ጽድቂ ኣለኩም፣ ዓስቢ ኣለኩም ኣይኮነን። እንታይ ደኣ? ምእንቲ ሓራ ብድሕሬና ዘሎ ህዝቢ፣ ምእንቲ እዛ ልኡላዊት መሬት እዚኣ ኢልካ እዩ። ስለዚ ምስ ሃዋርያ ክነመሳስሎም እዩ። ሃዋርያ እምበር ሰብ ኣይመስሉን። ንዓይ ንዓኹም ኣይመስሉን። ምኽንያቱ ንሕና ኣነን ንስኹምን እንታይ ኢና? ኣብዚ ንነብረሉ ዘለና ዓለም ከምዚ ዝረኣናዮ ባሕሪ ተሳጊርና፣ ሳህሪ ተሳጊርና ኢና ኣብዚ ዘለናዮ ቀዳማይ ዓለም መጺና ዘለና ማለት እዩ፣ ካብ ሳልሳይ ዓለም። ግን ሰብ ኩሉ ግዜ ኣብ ደደልዎ ብመንፈሱ፣ ብእምነቱ፣ ኩሉ ግዜ እንታይ ክገብር ኣለዎ? ኣብታ ኣሰሮም ክህሉ ኣለዎ ኢና ንብል ዘለና ሕጂ። ከምቲ ናቶም ምሉእ ኣሰር ዘይኮነስ ቁሩብ ገለ ክፋል። ሕጂ ንሕና 50 ካብ 100 እንዲና፣ እቶም ኣብ ሃገር ዘለዉ 100 ካብ 100 ኣብ ኣሰሮም ኣለዉ። ንሕና ኸኣ 50 ካብ 100፣ ገለ ኸኣ 25 ካብ 100 ማለት እዩ። ነቲ ዝተረኽበ ናጽነት ዘይኣምንሉ፣ ነቲ ብሉጻን ሕሩያን ዝተኸፍልሉ ናይ ሸፋቱ ድብልዎ፣ መይቶም እዮም እምበር ኣይተሰውኡን ድብሉ፣ ጠምዮም እዮም ከይዶም እምበር፣ ንዕላማ ኣይነበረን ድብሉ። እዚኦም ከኣ ጠቕላላ ካብቲ 25 ንታሕቲ ደየለዉ ማለት እዩ። ሕጂ ግን ንስሊኦምን ንስለይን ንስሌኹምን እዮም ከዓ ሓሊፎም ንኹላህና፣ ነቶም ዋላ ከምኡ ድብሉ ድለዉ ማለት እዩ። ስለዚ ምናልባት ንሕና ኣለና ዲና ኣብ ኣሰሮም ክንብል ከለና ክንህሉ ይግባኣና፣ ግን ኣለና ንብል ዘለና። እስኪ እቲ ሕቶታት ንዓኹም ክትምልስዎ፣ ምናልባት ኣነ ድፍር ኢለ የለናን ጥራሕ እንድየ ድብል፣ ኣነ ነቐፌታ ስለ ዝፈቱ እየ ኣነ። ሕጂ እሳቶም ንሓንቲ ሃገር ለይትን ቀትርን ንመስዋእቲ ክቀዳደሙ ከለዉ፣ ንሕና ኸኣ ኣብዚ ኤውሮጳ ዘለና ወይ ኣብዚ መራኸቢ ብዙሃን ዘለና ኣለና ዲና ንሓንቲ ሃገር እዩ ዝብል። ንሓንቲ ሃገር እንድሕር ኮይንና ሕጂ ኣነን ንስኹምን ኣብዚ ዘለና ኩላህና እንታይ ክኾን ኣለዎ? ትርግታና፣ ልብና እንታይ እዩ? ማሕላና እንታይ እዩ? ስጋ ኤርትራ። ማሕላና እንታይ እዩ? ስጋ ስዋኣት እዩ ክኸውን ዝግብኦ። ግን ከምኡ ድዩ ደሎ? እንተሎ ጽቡቕ፣ እንተዘየለኸ እንታይ እዩ እቲ ጸገም? ሕጂ መብዛሕትና እዚ ወለዶታት እዚ ንሪኦ ዘለና፣ ሕራይ እቲ ስደት ቀስ ኣቢሉ ዝቐትል መድሃኒት ተፈጥሮኣዊ ባህሪኡ ኩላህና ክንቅበሎ ኣለና። ትዕግስተኛ ዝነበረ ሓራቕ እዩ። ለባም ዝነበረ ዕሽው ዝበለ ኸውን። ዓቕሊ ዝነበረ ኸኣ መንጸርጸሪ ኸውን። ሓቀኛ ዝነበረ ሓሳዊ ኸውን ማለት እዩ። ኩላህና ሓሴና ስለ ንነብር ዘለና ማለት እዩ። ሕጂ ኩሉ ግዜ እዚ ሕጂ እንታይ እዩ? ንሕና ግን ከም ወለዶታት ኣብቲ ሕላገት ናቶም ክንህሉ፣ ወረስቲ ክንህሉ፣ ኣብቲ ኣሰሮም ክንህሉ ይግባኣና እኳ እንተኾነ 150 ካብ 100 ግን ብግቡእ ግን ዝፈለጥናዮ ኣይመስለንን። እቲ ዝተኸፍለ ዋጋ ንሓድነት ህዝቢ ኤርትራ ተኸፊሉ፣ ብሓድነት ኣለና ዲና? ሕጂ ብሓድነት ክንብል ከለና ምናልባት ኣብዚ መራኸቢ ብዙሃን እንተሪኢኻዮ ሓደ ሃገራውስ ንሃገራዊ ከጥቅዖ ትሪኦ። ሓደ ሃገራውስ ንሃገራዊ፣ መራኸቢ ናቱ ክዓጽዎ ትሪኦ። ሓደ ሃገራዊ ወይ ነዚ ሃገር እዚኣ ዋጋ ዝኸፈለላ ወይ ዝኸፈለትላ ደድሕሪኡ ከይዱ ክጸርፎ ትሪኦ። እንታይ እዩ እዚ ሕጂ እቲ ዕላማታት? ሕጂ ኣሰር ክንብል ከለና ምናልባት ሓደ ሓደ ኣብ ዝረኣኽዎ ኣብ ሓደ ሓንቲ ብጸይትና ተዓዲማ ምናልባት ትስም ምርቋሕ ከም ካልእ ከይከውን ኣብኡ ከይዶም ነታ ዕድሚኣ ሙሉእ ዘገልገለት ብጸይትሲ ኣብኡ ከይዶም ዘቋሽሽዋ ሰባት ትረክብ። ሕጂ ኣብኡ ከይዶም ዝጸርፍዋ ማለት እዩ። ጸሪፎም ኣይጸሪፎም ዘውግድሉላ ነገር የለን። ግን ንምንታይ ከምዚ ኣብነታት እየ ንኽኸውን ኢለ ማለት። ሕጂ ንሕና ከም ሰብ ኣብ ኣሰሮም ወለዶታት ክንብል ከለና ክንወርስ ኢና እምበር ሓለፋ ናቶም ታሪክ ክንሰርሕ ኣይግባኣናን እዩ። ዓቕሚ ኸኣ የብልናን። ብዘይ ቀልዓለም ኣነ ከምቲ ናቶም ታሪክ ክሰርሕ እየ ድብል ኣብቲ ግንባር ዘሎ ጥራይ። ኣነ ንስኹምን ኣብ ዲያስፖራ ኮይንና ከም ናቶም ታሪክ ክንሰርሕ ኢና ክንብል ሕጂ ካብ ሓቂ ዝረሓቐ እዩ። ብሰማይ ሓጢኣት ኣለዎ፣ ብምድሪ ኸኣ፣ ፈሪሃ እግዚኣብሔር ተለካስ ሕማቕ እዩ። ብሓጺሩ ብዘይ ቀልዓለም እየ ድብል። ሕጂ ክንወርስ ክንዲ ዝግብኣና ንሓደ ዘገልገለ፣ ንሓደ ዝተጋደለ፣ ንሓደ ከርተት ዝበለ፣ ኣብዚ ዕድመ እዚ ሓደ ቃል ንሱ ዝዛረቦ ሓደ መጽሓፍ ኮይኑ ንዕኡ ክንወርሶ ይግብኣና። ግን ኣይከኣልን እዩ ዘሎ። ንምንታይ እዩ ከምኡ ዝኸውን ዘሎ? ምኽንያቱ ኣብ ኣሰሮም ክንብል ከለና ኣሰር እቶም ኣቦታትና ደለዉ፣ እቶም ዝሓለፉ እኮ ሓልፉ ኣለዉ እዮም። ሰብ እኮ ይነብርን እዩ። ኣነ ንስኹምን እውን እኮ ይነብርን ኢና፣ ክንሓልፍ እኮ ኢና። ሕጂ ነቶም ኣያታትና ኣዴታትና፣ ሕጂ እንድሕር ዘይንወርስ ኣለና ኮይንና፣ ኣብ ኣሰሮም እንድሕር ዘይንጓዓዝ ኣለና ኮይንና፣ ሕጂ የጸግመካ እዩ። ንምንታይ እዩ ሕጂ? ኣነ ፐርሰናሊ ንዓይ ገለ መለ ከይመስለኩም፣ ብሓፈሽኡ ኤርትራውስ እቲ ሃገራዊ ዝበሃል ኣየናይ እዩ፣ እቲ ዘይሃገራዊ ኣየናይ እዩ፣ እቲ ኣብ መትከሉ ዘሎ ኣየናይ እዩ፣ እቲ መትከል ዘይብሉ ኣየናይ እዩ፣ ኣብዚ ሶሻል ሜድያ ንኽትፈርዶ ዶ ጸግመካ እዩ? ሕጂ ምናልባት ንዓና ዝተኸፍለ ህይወት እንተ ንዝክር፣ ንሓድነትና ዝብል ዝተኸፍለ ቅርጅል ክብለካ ክእል እዩ። ሓድነት ማለት እንታይ እዩ? ብፍቕሪ ምንባር እዩ። ሓወይ፣ ብጸይተይ፣ ብጻየይ፣ ኣደይ፣ ኣቦይ ኢልካ ምንባር። ኣብዛ ኣህጉር ንነብረሉ ዘለና ብስጋ፣ ብዘይካ ፍቕርን ሰላምን ካልእ ምንባር የብሉን። ብኸምኡ ጥራሕ ኢኻ ክትነብር ትኽእል። ገንዘብ እውን ጥራሕ ኣየንብረካን እዩ። ገንዘብ ዓራት ከግዝኣካ ክእል፣ ፍቕሪ ኣየግዝኣካን እዩ። ገንዘብ ጫማ ከግዝኣካ ክእል እዩ፣ ሓድነት ግን ኣየግዝኣካን እዩ። ገንዘብ ማኪና ከግዝኣካ ክእል እዩ፣ ቅሳነትን ሰላምን እፎይታን ግን ኣይበካን እዩ። ስለዚ ምናልባት ንሕና ኤርትራውያን ብሕልናና እንታይ እዩ እቲ ኣብ ኣሰሮም ዘየውርሰና ዘሎ ኣብዚ ዲያስፖራ ዘለና? ኣነ ንሓንቲ ዕላማ እንድሕር ኮይነ ምስ ራእሲ ኣፍንጫይ እንተዘይሃሪምኒ ንራእሲ ንምንታይ ይቃወሞ? ንምንታይ ይጸልኦ ኣነ? ንማማ መኣዛ ኣብዚ ቅድመይ ኣላ፣ ፐርሰናሊ ንዓይ ወልደኪኤል ኣብዚ ቅድመይ፣ ሊሊ ኣላ ኣብዚ ቅድመይ ኣሎ። በፍንጫይ እንተዘይሃሪሞምንስ እንታይ ቂምታ ኣለኒ ምስኦም? ኣበይ ከ ክረኽቦም? ሓቀኛ ድዩ ኣይሓቀኛን እዩ ዛንታ ዝቕመጥሉ ከማን ኣብ ፌስቡክ ዝጸሓፍ የለን። ኣብ ካናዳ ኣብ ኣውስትራልያ ዘሎ ሓውኻ ትጸልኦ፣ ንዕኡ ክተጥፍኦ፣ ንዕኡ ቁልቁል ኣፉ ክትደፍኦ፣ ለይትን ቀትርን ትጽዕር ዲኻ? ኣበይ ደኣ እሞ ኣሎ እቲ ውርሻ ኣብ ኣሰሮም? ምኽንያቱ ኣብዚ ናይ ፈንቅል ዘይተሓጎስና የለናን፣ ግን ደይወረስና ግን ብዙሓት ኣለና። ካባይ ጀሚርኩም። ሕጂ ውርሻ ክህሉ እንድሕር ኮይኑ፣ ኩሉ ግዜ ኣቦኻ እንድሕር ሓሊፉ እኮ ኣብ ቤትካ ደሎ ኢኻ ትወርስ። ዘይብሉ ኣቦኻ ዘይገደፈልካ ኣይትወርስን ኢኻ። ኣብ ቤትና ደሎ ግን ንሕና ገዲፍና፣ እዚ ኩሉ ፍቕርን ሓድነትን ገዲፍና፣ እዚ ኩሉ ጅግንነትን ትብዓትን ገዲፍና፣ ኣብ ቆሎ ጥጥቆ ግን ንውዕል ኣለና መስለኒ። ስለምንታይ ናብ ቆሎ ጥጥቆ ንውዕል? ስለምንታይ ከ ነንሕድሕድና ንወቓቐስ? ስለምንታይ ከ ነንሕድሕድና ለይትን ቀትርን፣ ነቲ ሓደ ብሎክ ግበሮ፣ ነቲ ሓደ ከይትከታተሎ፣ ነቲ ሓደ ጥፍኣዮ፣ ነቲ ሓንቲ ጥፍኣያ፣ ቁልቁል ኣፋ ድፍኣያ፣ ኔበላ? እዚ ሓደ ካብቲ ምልክት ናይ ኣሰሮም ዘይምህላው እዩ። ኣሰር ክንብል ከለና ምናልባት ሓደ ሓደ ኣብዚ መራኸቢ ብዙሃን ብዕላማ ክህልዉ ይኽእሉ እዮም። ንኽስቶ ጥፋእዮ፣ ንኽስቶ ጥፋእያ፣ ንኽስቶ ኣጥፋእዮ፣ ንኽስቶ ከምቲ ናይ ቀደም ንዛረበሉ ነበርና። ዕላማታት ንምንታይ እዩ ሰብ ሕጂ ናይ ሃገራውነት ኣይግድሶምን እዩ፣ ሓድነት ኣይግድሶምን እዩ። እንታይ ደኣ እዮም? እሳቶም ብዛዕባ ውልቂ ንግዲ፣ ብዛዕባ ተፈላጥነት፣ ብዛዕባ ኣንነት። ሕጂ እዚ ካብ ሃገራውነት ዝወፀ እዩ። ኣብዚ መራኸቢ ብዙሃን እንድሕር ብዙሓት ሸቃጦ እንድሕር ኣለና፣ ኣብዚ ዩቱብ እንድሕር ሪኢኹም ብዙሓት ሸቃጦ እዮም ዘለዉ። ሕጂ እንታይ እሞ ኣለዎ እዩ እንተሸቀጥካ፣ እንታይ እሞ ኣለዎ እዩ ትብል ኢኻ። ሕጂ ሰብ ድቐንኣሎም ገለመለ መስሎም ዝኾነ ሰብ ማለት እዩ። ብባህርያይ ኣነ እኳ ኣብ መዓልቲ ሚልዮን እንተዝእትዉ ንዕኦም ሓላል ግበረሎም እየ ድብል፣ ግን ካብቲ ሃገራውነትካ ግን እንታይ ይገብረካ? ላዕልን ታሕትን ውረድ ደይብ የብለካ። ምኽንያቱ ኣብ ረብሓ እንድሕር ኣትዩ ሰብ ንሓዉ ክጸላእ ይግድሶ፣ ንሓዉ ከጥፍእ ይግድሶ፣ ብዛዕባ ሃገራውነት የለን። ኣብ ረብሓ እንድሕር ኣትዩ ሰብ ኣኺልዎ እዩ። ስለዚ ኣብ ረብሓ ኣትዮም ምልሻ ስርናይ ሰብ ሓደ ኮይሎ ስርናይ ኣዴታት ኣዴታትና፣ ኣጥዋት ኣዴታትና፣ ማህፀን ኣዴታትና ብሳንጃ ቀዱ ንቆርጾ ነይሮም። ምእንቲ ስርናይ እየ ድብለኩም። ምእንቲ ላይክ ሳብስክራይብ ከዓ እንታይ ገብሩ? ነቲ ሃገራዊ ቁልቁል ኣፉ ደፍእዎ ሕጂ። ምእንቲ ሳናቲም ምእራይ። ስለዚ ኣብ ሳናቲም ምእራይ እንድሕር ሓደ ኣትዩ ሰብ ወይ ኣትየ እንድሕር ኣነ ተወዲኡ እቲ ሃገራውነት ዝበሃል። ስለዚ ምናልባት ሕጂ ሓደ ሓደ ክሪኦ ከለኹ ከም ትዕዝብቲ ናተይ እቲ ሃገራውነት ነቲ ሃገራዊ ከጥቅዖ እንድሕር ኮይኑ ጉዳይ ረብሓ እንተዘይኮይኑ ጉዳይ ሃገራውነት ኣየባእሰናን እዩ። ብውልቀይ ኣነ ፐርሰናሊ ንዓይ ብዛዕባ ሃገር እንድሕር ኣነ ነቒፍኒ ወይ ጸሪፍኒ ወይ እንተጉዲለ ይፈትዎ እምበር የፍቅሮ እምበር ኣይጸልኦን ኣይቃወምን እየ ኣነ። ንምንታይ ኣነ እንዳጸደፍኩ ትም ኢሉ እንድሕር ድርእየኒ ኮይኑ ሰብሲ ጸላእየ ነቕፈኒ እንተኾይኑ ድምዕደኒ እንተኾይኑ ግን ኣነ ክፈትዎ ኣለኒ። ስለዚ ሕጂ ንሕና ኩሉ ግዜ ከም ሃገራውያን ነቲ ወለዶታት ኣሰሮም ኣለና ክንብል እንድሕር ኮይንና ኣብ ኣሰር ግን እናተጸረፍካ ነንሕድሕድካ፣ ኣብ ኣሰር ግን ነንሕድሕድካ እናተቐያየምካ፣ ነቲ ሓደ ዕጸዎ፣ ነቲ ሓደ ብሎክ ግበሮ፣ ነቲ ሓደ ዕጽዎ። መብዛሕትኦም ሃገራውያን እንድሕር ርኢኻዮም ተዓጺና ብሉ። ሕጂ ዝኾነ ሰብ ሕጂ ተጋሪኦም ዓጽዮምና፣ ተጋሪኦም ከምዚ ኢሎምና፣ ተጋሪኦም ድዕጹ ሓሶት። ሓሶት እዩ። ትግራዋይ ክዕጽወካ ዓቕሚ የብሉን። ፐርሰናሊ ምስ ተጋሩ ኣነ ፋለጥ። ድዕጽው እንተዝኾኑ ንዓይ ምዕጸዉ፣ ዘጥፍኡ እንተትኾኑ ንዓይ መጥፍኡ። ሰይጣንን ትግራዋይን ማዕረ ገይረ ዝዛረበሎም ዝነበርኩ ኣነ እየ። ንዓይ ንምጥፋእ፣ ንዓይ ንምቕታል ዘይገበርዎን ዘይኸፈልዎን ገንዘብ የለን። ተጋሩ ግን ዓቕሚ የብሎምን። ሕጂ ብትምክሕተይ ኢለ ዘይኮንኩ ብሓይሊ ፈጣሪ ማለት እዩ። ዓቕሚ የብሎምን። ዋላ ነዚ ብሎክ ንብሎ ዘለና ዓቕሚ የብሎምን። መን ራእይ ከምኡ ድገብር ዘሎ እንድሕርካ ሕድሕድ ነንሕድሕድና። ብሎክ እንታይ ማለት እዩ? ነቲ ሓደ ዝረበሸካ፣ ነቲ ሓደ ዓቕልኻ ከወድኣካ ዝደለየ ተዓጽዎ ገዛኻ ማለት እዩ። ከምኡ ግን ኣይኮነን። ሪፖርት እንዳገበርካ ግን ንኩሉ ነዞም ሃገራውያን፣ ዩቱብና ተዓጽዩ፣ ፌስቡክና ተዓጽዩ፣ ነቲ ሓደ ክትጸርፎ፣ ነቲ ሓደ ኢንተርቪው ክገብር ከሎ ክንዲ ንዕኡ ተማሂርካ ትወጽእ፣ ደድሕሪኡ ከይድካ ትጸርፎ። እዚ ሕጂ ካብ ሃገራውያን እምበር ካብ ዘይሃገራውያን ኣይኮነን ዝርከብ ዘሎ። ስለዚ ሕጂ ሃገራውያን ክንብል ከለና ከም መትከል ንሕና ወሪስና እንድሕር ኮይንና ኣብ ኣሰሮም እንተለና እቶም ሰማእታት ናትና ብዓሌትነት፣ ብሃይማኖት፣ ብረብሓ ኣይኮኑን ንዓይን ንዓኹም ክብሉ ዋጋ ከፊሎም ነዛ ህይወቶም። ህይወት እኮ ኢና ንብል ዘለና። ኣነ ንስኹም ጠሚና፣ ጸሚና፣ መሪርና፣ ደሞዝ ዘይብልና ኮይንና ሃገር ገዲፍና መጺና ነቲ ታሪኽ። ኣብዚ ምስ መጻና እንደገና ካ መሊስና ንቋየቕ ንበኣስ ኣለና። ዝኾነ ኤርትራዊ ሕጂ ግን ደቂሱ ድዩ፣ ኮፍ ኢሉ ድዩ፣ ንሰላም እንተጽዒሩ፣ ንፍቕሪ እንተጽዒሩ፣ ንሓድነት እንተጽዒሩ ክመልሶ ይኽእል እዩ። ሎሚ ዋላ ዝደምሰስካዮ ኢኻ ባክ ትብሎ። ዋላ ዝደምሰስካዮ ኣብቲ ሃርድ ዲስክ ኣቲኻ፣ ዋላ ግዜ የሰደልካ ደኣ እምበር ባክ እንተኢልካ ይምለስ እዩ ሎሚ። ንሕና ኸኣ ሎሚ ነቲ ጌጋ ዝፈጸምናዮ ጽባሕ ክንእርሞ ይግብኣና። ትማሊ ዝፈጸምናዮ ኸኣ ሎማዓንቲ ንእርሞ ይግብኣና። ሕጂ እዚ ግን ኩሉ ግዜ ምናልባት እዚ ፈንቅል ክንብል ከለና ሕጂ ንሕና ፈንቅል ሕላገት ወለዶታት ኢና ንብል ዘለና። ወለዶታት ንሕና ኢና። ከምዚ ንገብሮ ዘለና ኣብዚ ዲያስፖራ ግን ሕላገታት ናይ ኣቦታትና ይመስል ዶ? ንኣብነት መን እንተይ ነይሩስ ሕጂ ንመን ንመስል ኣለና? እንድሕር ለ ነይሩስ ለ ንመስል ኣለና ዲና? ወይ ፈ ድመስል ተነይሩስ ፈ ንመስል ኣለና ዲና? ንነፍሲ ወከፍ ህይወትና እንተሓቲትናዮ ክንረኽቦ ኢና። ኣይንመስልን ኢና ዘለና። ዘየምስለና ምኽንያት እንታይ እዩ እንተኢልና ሕጂ ሓደ ብቐንዱ እቲ ኣይ በጺሕናዮ ዘለና ደረጃታት ኣዝዩ ክብድ ዝበለ እዩ። ብፍላይ ተመስገን ዘይብል ክብድ ዝበለ እዩ። ምናልባት ግን ኩሉ ግዜ ነቲ ክብድ ዝበለ ኸኣ ኣቕልል ኣቢልካ እንተሓሲብካዮ ቀሊል ክኾነልካ ይኽእል እዩ። ምናልባት ኣብ ሃገርን ሃገራውነትን ግን ንሕና ኤርትራውያን ኩሉ ግዜ ፈንቅል ሕላገት ወለዶታት እንተኾይኑ ኣርማና ኣርማ ህዝባዊ ግንባር ክኸውን ይግባእ። እምነትና እምነት ህዝባዊ ግንባር ክኸውን ይግባእ። መንግስትና መንግስቲ ህዝባዊ ግንባር ክኸውን ይግባእ። ውርሻና ውርሻ ናይ ህዝባዊ ግንባር ክኸውን ይግባእ። ንሳቶም ብዓቕልን ብትዕግስትን ከይተሓለሉ ሓያል ውዳቤታት ገይሮም፣ ሓያል መስዋእቲ ከፊሎም፣ ብዙሕ መስዋእቲ ከፊሎም ማለት እየ፣ ሓያል ምጽማም ገይሮም፣ ነዚ ንሕና ዘለናዮ 32 ዓመት ኣቑጺርና ዘለና ዕድመ ናተይን ናትኩም እዩ። Rick Gebrehiwot, WhatsApp audio. ሕጂ ነፍሲ ወከፍ እንድሕር ርኢናዮ ኩሉ ግዜ፣ ኣብቲ ዘለናዮ መድረኽ ከም ደቂ ሰባት፣ ከም ደቂ ሰባት ኩሉ ግዜ ኣብ መድረኽ ናትና እንተርኢናዮ፣ ኣቦታትና ንሓድነትን ልእላውነትን ቅድም ካብ ገዝኦም ከይወጹ እዮም ዝፈልጥዎ። ሰውራ ክትምስርት ከለኻ ብዓሌት ብሃይማኖት ኣይኮነን ተመስሪቱ። ወይ ንረብሓ፣ ወይ ዓዲ ዓደይ ኣይኮነን፣ ወይ ሃይማኖተይ ሃይማኖትኩም ኣይኮነን ተመስሪቱ። ስለዚ ንሕና ሕላገት ወለዶታት ክንብል ከለና፣ ሕላገት ወለዶታት ናትና ከመይ እዩ እንታይ እዩ ግን መጀመርያ ታሪኽ ኣቦታትና ክነሰምዕን ክነንብብን ይግባኣና። ክንፈልጥ ይግባኣና፣ ክንወርስ ከኣ ይግባኣና። ንዓይን ንዓኹም ክጥዕመና እንተዘይኮይኖም፣ እቶም ዝሓለፉ ክጥዕሞም ኢልኩም ኣይትጨንቑ። ንዓይ ክጥዕመኒ እንተኾይኑ፣ ንዓኹም ክጥዕመኩም እንተኾይኑ፣ እንታይ ኢና ክንገብር ዘለና እንድሕርና፣ ሕድሕድ ክንከባበር፣ ሕድሕድ ክንፈቓቐር፣ ብዛዕባ ሃገርካ ሓንቲ ትርግታ ልቢ ክህልወና ኣለዎ። ብዘይ ቀልዓለም ንሕና ኤርትራውያን ኣብዚ መራኸቢ ብዙሃን ዝረአን ዝነበረን ዘሎ ገለ ገለ ብረብሓታቶምን ብውልቀ ናቶም ተፈላጥነቶምን ክብሉ ንህዝቢ የናቑቱ፣ ንህዝቢ ኸኣ ሓቂ መሲሎም ይሰብኩ፣ ኣብ እንዳ ራእሲ ከይትኸዱ፣ ንራእሲ ፈለው ከይትገብርዎ፣ ንሓደ ሰብ ከምዚ ጌርኩም ከይትስዕብዎ። እዚ ዕላማታት እንታይ እዩ እንተኢልካ፣ ንሳቶም ካሊእ ዕላምኦም፣ ካሊእ ዕላምኦም። ንሕና ግን ንዛረብ ዘለና ኩላህና ንመስል ተምሳልና ተምሳል እዚ ኣሰር ወለዶታት ብዛዕባ ሃገር እዩ። ብዛዕባ ሃገር ኢና ንዛረብ ዘለና። ሕጂ ሃገር ክንብል ከለና ኩሉ ግዜ ምናልባት ናይ ሓባር ስለ ዝኾነ፣ ናይ ሓባር እንተኾይኑ ኸኣ ብሓባር ክንዓየሉ እንተኾይንና ፍልልያትና ኢና ክነጽብብ ዘለና። ፍልልይ ናትና እንታይ እዩ? ሃይማኖታዊ፣ ዓሌታዊ፣ ኣውራጃዊ ወጊድ በሎ እዚ ሽጦ። ጓሓፎ ኸኣ እንድሕር ኣብ ጥቓኻ ኣሎ ባጎኖ ናብኡ ደርብዮ፣ ናብኡ ደርብዮ፣ ንደርብዮ ኸኣ። ካብኡ ሓሊፉ ተሪፉ ግን ንሕና ነፍሲ ወከፍ ኤርትራዊ ክንገብሮ ዝግብኣና ኣይንገብርን ኣለና ዝብል ርድኢት ግን ኣለኒ። ፈንቅል 32 ዓመት ዕድመይን ዕድሜኹም ዘቑጸረ፣ ነዚ ንሪኦ ዘለና ዘመን ዝሓለፈን ዝተኸፍለን ህይወትን ማእለያን መወዳድርትን የብሉን። ማእለያን መወዳድርትን የብሉን። ታሪኽ ነዚ ክንወርሶ፣ ሕላገታት ናቱ ክንወርስ እንድሕር ኮይንና፣ ኩሉ ንሕና መጀመርያ ንጌጋታትና ክነርም ይግብኣና። ጌጋኻ እንታይ እዩ? ኣብ ካናዳ ዘሎ ሰብ ትጸልኦ፣ ኣብ ጀርመን ዘሎ ትጸልኦ፣ ኣብ እስራኤል ዘሎ ትጸልኦ። ንምንታይ ኢኻ ትጸልኦ? እንታይ ገይርካ? ኤርትራዊ እንተኾይኑ ሓውኻ ግበሮ፣ ክጠቕመካ እዩ፣ ክጠቕመኪ እዩ፣ ይጠቕመንኻ እዩ ንዓይ። ሓብትኻ ግበራ፣ ክትጠቕመካ እያ። ብጸይትኻ ግበራ፣ ክትጠቕመካ እያ። ብጻይኪ ግበርዮ፣ ክጠቕመኪ እዩ። ኣብ ጽልኢ ጠቕሚ የለን። ኣብ ጽልኢ ዕንወት ጥራሕ እዩ ዘሎ። ኣብ ጽልኢ ክሳራ ጥራሕ እዩ ዘሎ። ሕድሕድ ምፍቓር፣ ሕድሕድ ምክብባር ግን ንሃገር ይጠቅም፣ ንሕብረተሰብ ይጠቅም፣ ነቲ ዘለኻዮ ህይወት ንዓኻ ከማን ይጠቕመካ እዩ። ከም ሓንቲ ስድራ እሞ ጌርካ ውሰዳ ንሓንቲ ሃገር። ኣብታ ናትካ ፋሚሊ ሰለስተ ኣርባዕተ ቆልዑ ዘለዉኻ ብኸመይ ኢኻ ክትነብር ትደሊ? ብጽልእን ቅርሕንትን እንዳተባኣስካ፣ እንዳተጻረፍካ ክትነብር ኣይኮነን። እንታይ ደኣ? ብፍቕሪ እናተኣላለኻን ብፍቕሪ እናተኸባበርካን ኢኻ ትነብር። ሃገር ከኣ ብኸምኡ እያ ትንበር። ሃገር ከኣ ብኸምኡ እያ ትውረስ። ካብ ከምኡ ሓለፋ ካልእ ክወርሳ እየ ድብለኒ ሰብ ተሎ፣ ወይ ሸቃጣይ እዩ፣ ወይ ካልእ ናቱ ውልቂ ደለዎ እዩ። እዚ ንኽስቶ ነዕጸዎ፣ ንኽስቶ ነጥፋዮ ዝበሃል ግን ክተርፍ ይግብኦ። ካሊኦም ገይሮም ኣቦታትና፣ ካሊአን ገይረን ኣዴታትና፣ ታሪኾም ንውረሶ፣ ኣብ ኣሰሮም ንርገጽ፣ ንዕኦም ከኣ ንምሰል። እንተሓመቕና 50 ካብ 100 ንዕኦም ክንመስል ይግብኣና። 100 ካብ 100 ኣብታ ሃገር ዘለዉ ወርስዎ ኣለዉ። ንሕና ኸኣ 50 ካብ 100 ክንመስል ይግብኣና። ግን እዚ ኩሉ ግዜ ኣብ ኣሰሮም ኣለና ዶ ክንብል እንድሕር ኮይንና፣ ነዚ ኩሉ ዝግበር ዘሎ ነንሕድሕድካ ምጽልላእ፣ ነንሕድሕድካ ምውቕቓስ ናይ ሃገራውያን እንተጥፊእናዮ ኣብ ኣሰሮም ኣለና ክንብል ንኽእል ኢና። ምናልባት ከም ኣክቲቪስት፣ ሕጂ ኩሉ ሰብ ኣክቲቪስት፣ ኣክቲቪስት፣ ኣክቲቪስት ኩሉ ግዜ ደጊመ እየ ዝዛረብ። ኣክቲቪስት እንታይ ማለት እዩ? ንፍቕሪ ዝዘሪ፣ ንዝተጋገየ ዝእርም እዩ። ንዝሓመቐ ስንቂ ዝዕጥቕ እዩ። ጠፊኡ ዝነበረ ዝመልስ እዩ። እዚ ኣክቲቪስት ዝበሃል፣ ስራሕ ኣክቲቪስት ዝበሃል መሰረቱ ኣብዚ ማስ ሜድያ ኩሉ ሰብ ኣክቲቪስት ክኸውን ከሎ ኣይፈልጦን እዩ መጀመሪኡ። ገለ ክረአ ኢሉ እዩ ዝወፅእ፣ ገለ ክፍለጥ ኢሉ እዩ ዝወፅእ፣ ገለ ከዓ ንረብሓ ኢሉ እዩ ዝወፅእ። እቲ ጸገም እንታይ እዩ? ኣክቲቪስት ክትከውን እንድሕር ኮንካ ረቋሒታት ኣለዎ። ናቱ ከዓ ረቋሒታት ክተማልእ ግባእካ። እንተሓመቅካ 3 ካብ 100 ዋላ፣ 4 ካብ 100 ዋላ። እስኪ ሓደ ንኣብነት ራእሲ እንድሕር ተጋግዩ፣ ራእሲ እንድሕር ተጋግዩ፣ ንራእሲ እንታይ ክገብሮ ክእል ኣነ? ራእሲ ምሳይ ብሃገር ኣሎ፣ ደምን ዓጽምን ኣሎ። እዚ ሰብ እዚ ካብ መዓልቲ ሓንቲ መዓልቲ ኮይኑ ተጋግዩ ነይሩ ንበሎ እስኪ ንራእሲ። ንራእሲ ክኸስሮ ድዩ ዘለኒ? ክኸስቦ። ኣክቲቪስት እንተኾይነ ዕላማይ መጀመርያ፣ ኣነ መጀመርየይ ንዝጠፍአ ክምልስ እዩ ዕላማ ናተይ። ካብ ባሕሪ ስግር ምስ በሉ ኣሕዋትና ንኣሽቱ፣ ካብ ባሕሪ ስግር ምስ በላ ኣሕዋትና ንኣሽቱ፣ ኣብ ካምቢ ካምቢ ከይዶም፣ ዘየለ ታሪኽ እንዳነገሩ፣ ዘየለ ኣውራጃ እንዳነገሩ፣ ዘየለ ሃይማኖት እንዳነገሩ፣ ከየጥፍኡልና፣ የጥፍኡልና ከኣ ስለ ዝነበሩ፣ ንዖም ክንመልሶም ኢና ቅድም መጀመርያ ክንጅምሮ ከለና። ኖን ሕጂ ከምዚ መቕለው ቡን ከሎ ደይኮነ፣ ካብ ላይፍ ተዛረበ፣ ንዓዱ ክስጎግ እዩ፣ ክንደይ መጥቃዕቲ ኣሎ፣ ናይ ጸርፊ ኣሎ፣ ናይ ማህረምቲ ኣሎ፣ ናይ ምቕታል ኣሎ፣ ኩሉ ናይ ማእሰርቲ እውን ነይርዎ እዩ። ኣብቲ ናይ መጀመርያ ዝነበረ ግን ዋጋ ክትከፍል ከለኻ ትረኽቦ ዋጋ ኸኣ መኽስብ ኣሎ። መኽስብ እንታይ እዩ እንተኢልኩም፣ ንዝጠፍአ ሓውኻ እንተድሒንካ ካብ መጥፋእቲ፣ ንዝተጋገየ እንተእሪምካ፣ ንዝደኸመ ሃገራዊ ዕጥቂ ስንቂ እንተዕጢቕካ፣ ካብዚ ንላዕሊ መኽስብ የለን። ዋላ 50 ኣውፅእ፣ ዋላ ናይ 50 ተቐፃዕ፣ ናይ 100 ግን ትረክብ ኢኻ። ሓደ ቆልዓ ክልተ ቆልዓ እንተመሊስካ ማለት እዩ። ተመለሱ ኣለዉ ዶ? መሊኦም። ሕጂ ኸ ኣብ ገለገለ ኣክቲቪስት ዝረአ ዘሎ ክመልሱ ይግብኦ ዶ? ስራሕ ኣክቲቪስት ዶ ኣይኮነ? ተቃውሞ እንተነይሩ ሰብ፣ ጠፊኡ እንተነይሩ ሰብ፣ እንተረኺብካዮ ሳናተን ትብላ ዲኻ? ሓንቲ ላም ጠፊኣትካ ወይ ሓንቲ በጊዕ ወይ ገንዘብካ ጠፊኡ እንተነይሩ ሲ፣ ጠፊኡ እሞ 2 ዓመት ሲ ኣይናተይን ድብል ሰብ ኣሎ ድዩ? እስኪ ሕተትዎ ነብሲ ወከፍኩም እቶም ኣብ ኣክቲቪስት ትዛረቡ። ጠፊኡ ዝነበረ ገንዘብካ እንተረኺብካስ ኣይገንዘብን ኢኻ ትብሎ? ጠፊኡ ዝነበረ ጥሪትካ እንተረኺብካስ ኣይጥሪተይን ኢኻ ትብሎ ዲኻ? ተሓጒስካ እምበር ትመውት። ካብቲ ምሳኻ ዝነበረ ኣብሊጽካ እምበር ትሕጎስ። ምኽንያቱ ጠፊኡ ዝነበረ ክትረኽቦ ከለኻ ኢኻ ሓጎስ ዘሎ። እዎ። ነዞም ዝጠፍኡ ኣሕዋትና ሕጂ ሓደ ሓደ ግዜ ኣደራዕ ዝወርዶም እንታይ ገይሮምኹም? ኣቦን ኣደን እኮ እዮም ከፊሎምላ። እንታይ ገይረናኹም? ኣደን ኣቦን እኮ እዮም ከፊሎምላ። ክስቶ ከዳዕ ኢኻ፣ ክስቶ ኩላህና ከዳዓት፣ መን ከጥዑይ ኣለና? ጲላጦስ እንድሕር ኮይኑ ሰብ ይጋገ ኣሎ ቅድም። ከም ሄኖክ ከዳዕ፣ እዎ ከዳዕ ብለኒ። ከዲዐ እንደ መፅአ። ግን ካብቲ ከዲዐዮ ዝነበርኩ ግን እንታይ ገይረ? ተመሊሰ። ተኣሪመ። ተረዲእኒ ስለ ዝኾነ እዩ ግን ኣነ። ኣነ ቀልጢፉ ተረዲእኒ። ቀልጢፉ ዘይተረድኦ ግን ሰብ ኣይትብልኒ ኢኻ። ደንጉዩ ዝርድኦ ሰብ ኣሎ። ድሕሪ ዓመት ዝርድኦ ኣሎ፣ ድሕሪ 10 ዓመት ዝርድኦ ኣሎ። ኩሉ ሰብ ተፈጥራዊ ኣይኮነን። ሕጂ ምናልባት ሕጂ ንሕና ነቲ ዝነበረና ኣብ ልዕሌና ዝነበረ ተጻብኦ ኩሉ ሰብ ክጋገ ከሎ ጸቕጢ ኣለዎ። ኩሉ ሰብ ክጋገ ከሎ ጸቕጢ ኣለዎ። ጸቕጢ ናይ ረብሓታት ገንዘብ ነይሩ፣ ጸቕጢ ናይ ጎረቤትና ነይሩ፣ ጸቕጢ ናይ ምዕራባውያን ነይሩ። ምኽንያቱ ረብሓታት ዝበሃል ኣሎ። በቲ ረብሓታት ሰብ ክጋገ ተፈጥሮኣዊ ባህሪ እዩ። እቲ ረብሓታት ምስ ጎደለ ወጠጠው እዩ ክብል እንታይ ደኣ ግን ንመን ንምህቦ? እንታይ እዮም ድሮ ኣቦታትና፣ ዝሓመቐ ብዕራይካስ ትሸጦ ትልውጦ፣ ዝሓመቐ ሓውኻ ከ እንታይ ትገብሮ? ስንቂ ኢኻ ትዕጥቖ፣ ሓይሊ ኢኻ ትህቦ። ስለዚ እቶም ኣክቲቪስት ዝኸኸውን ይግባና። ክንጅምር ከለና ግን መብዛሕትና ነዚ ስለ ዘይትፈልጥዎ ወይ ዘይፈለጥክንኦ ኢኽን ኣብ ጸርፍታት ጥራሕ ንውዕል ዘለና። ነንሕድሕድና ንጻረፍ እንድሕር ኮይና ኣክቲቪስት ክጻረፍ ነንሕድሕዱ ኣይፍቀዶን እዩ። እንተ ተጋጊና ቀልጢፍና ክንእረመሉ ይግብኣና። ስለዚ ንሕና ኩሉ ግዜ ውርሻ ኣሰር እንድሕር ወለዶታት ኮይና፣ ወለዶታት ኣብ ባይታ ጥራሕ ኣይኮነን፣ ወለዶታት ኣብ ሜዳ እውን ንገዛእ ርእሱ ምስ ዝደለናዮ ራብዓይ ግንባር እንተኾይኑ፣ ንሕና እውን ነንሕድሕድና ክንከባበር ይግብኣና። ዝተጋገየ ሰብና ኸኣ ንምለሶ። ትማሊ ኣበይ ኔርካ? ትማሊ ከምዚ ኢልካ ትጽሕፍ ኔርካ። ትማሊ ከምዚ ኢልኪ ትጽሕፊ ኔርኪ። ትማሊ ኣብ ወያነ ሰጊርኪ። ትማሊ መቑሽሽ ትበልዕ ኔርካ። ከምኡ ኣይንበሎም። እቶም ዓበይቲ ዓበይቲ ደሓን ከይዶም እዮም። ኣይ ዋላ እተው እንተበልካዮም ኣይኣትዉን እዮም። ዋላ እተው እንተበልካዮም ግብሮም ፈልጡ እዮም። እቶም ጠቕላላ ብሽም ቅልቅል ቅልቅል ኢሎም ተቃወምቲ ምዃኖም ተዛሪቦም ኢልና ግን ኣይንጽላእዮም። ንሕቆፎም፣ እሱ ኸኣ እዩ እቲ ሃገራውነት ናትና። ሕድሕድ እናተኸባበርና እናተሓቋቆፍናን እምበር፣ ሕድሕድ እናተጸፋፋዕናን እናተጻረፍናን ግን ሃገራውነት ኣብቲ ወለዶታት፣ ታሪኽ ወለዶታት ክንብል እንድሕር ኮይና፣ ታሪኽ ወለዶታት ብኸምኡ ኣይውረስን እዩ። ታሪኽ ወለዶታት ኩሉ ግዜ ሕድገታት እናገበርካ፣ ሕድሕድ እናተኸባበርካ፣ ኩሉ ሰብ ጅግና ማለት ኣይኮነን። ኩሉ ሰብ ተባዕ ኣይኮነን። ኩሉ ካላሽን ዝሓዘ ኣብ ግንባር ዘሎ ጅግና ማለት ኣይኮነን። ገለ እኮ ፈሪሑ እኮ ውሕድ ውዕል ኣሎ እዩ። ሓላፊ ኩን ታራ። ሕጂ ተፈጥሮ እዩ። ኣብዚ ኸኣ ኩሉ ግዜ እንታይ እዩ? ከዳዕ ኣሎ፣ ሃገራዊ ኣሎ። ነቲ ድኸድዐ ግን ክምለስ እየ እንተኢሉ ግን ምምላስ ኣይንኽልኣዮ። ኣክቲቪስት ትርጉሙ እንተፈሊጥናዮ፣ ኣክቲቪስት ቅድም እዚ እዩ። ከምኡ ግን ኣሎ ድዩ? ሎሚ ኣክቲቪስት ምጽራፍ ጥራሕ ኮይኑ ዘሎ። ኣክቲቪስት ሎሚ ነቲ ድመጸካ ምስጓግ ጥራሕ ኮይኑ ዘሎ። ኣብዚ ክንእረመሉ ዝግባኣና ሃገር ህዝቢ ሒዛ እያ ትኸብር። ህዝብታትና ክንእክብ፣ ህዝብታትና ክንጥርንፍ ከኣ ናይ ነፍሲ ወከፍ ኤርትራዊ ሓላፍነትን ዕዮን እዩ። ካልእ ወለዶታት ሎሚ ንዝክሮን ንወርሶን ኣለና ዲና? ነቲ ዝሓለፈ፣ ዝሓለፈ ምረትን ቅንጅሕትን እዩ ሓሊፉ፣ መስዋእቲ ሓሊፉ። ንዝክሮ ዶ ብኸመይ ከም ዝሓለፈ? ሚኪ፣ ንዝክሮ ዶ ከመይ ከም ዝሓለፈ? እንድሕር ርኢናዮ ኣብዚ ናይ ፈንቅል ሕጂ ኣብ ዶኩሜንታሪ እንተሪእና፣ ቤት ትምህርቲ እዩ። ቤት ትምህርቲ ግን ንነብስኻ ደጽሊ እዩ። እንታይ ዓይነት እዮም እዚኦም ኢኻ ትብል? ንነብስኻ ደንዕቕ እዩ። ምኽንያቱ ኣብኡ ዝተኸፍለ ዋጋስ ሎሚ ኣነን ንስኹምን ክንጻረፈሉ፣ ሎሚ መዓንቲ ክንቋየቐሉ ኣይግባኣናን እዩ። ከም ቁሪ ክንፈርሖ ግባኣና። እወ፣ ክንፈርሖ ግባኣና። መታን ክንወርሶ ክንፈርሖ እዩ ዘለና። ስለዚ እንድሕር ፍርሕን ምክብባርን ኣሎ ኸኣ እዩ ወለዶታት ዝቕጽል። ህዝቢ ሃገር፣ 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 ኤርትራ፣ ኤርትራ ኢና። ኤርትራ ሓመድ እዩ። ኤርትራ ከውሒ እዩ። ብዘይ ህዝቢ ኤርትራ፣ ኤርትራ የላን። ህዝቢ ኤርትራ ክህሉ ኣለዎ፣ ኤርትራ ክትህሉ ተኾይና። ህዝቢ ኤርትራ ኸኣ ነንሕድሕድና ክንከባበር ኣለና፣ ኤርትራ ከቢራ ክትነብር ተኾይና። ካብ ኩሉ ጸላኢ ኣባይ ኢና ክንከላኸል ዘለና። ነንሕድሕድካ እናተባላዕኻ፣ ነንሕድሕድካ እናተሳታተኻ ሃገር ኣይመጽእን እዩ። ኩሉ ሰብ ጲላጦስ ኮይኑ ክጽሕፍ ይኽእል እዩ። ጲላጦስነት ግን ናይ ሓሶት እምበር ናይ ሓቂ ኣይኮነን። ኩሉ ሰብ ጲላጦስ ኮይኑ ክጻረፍ ይኽእል እዩ። እዚ ናይ ሓቂ እምበር፣ ናይ ሓሶት እምበር ናይ ሓቂ ግን ኣይኮነን። ኩላህና ኤርትራውያን ብፍላይ ንሕና ብባሕሪ ዝመጻና፣ ንሕና ብፍላይ፣ ብፍላይ ነዛ ሃገር እዚኣ ዋላ እኳ ኣበርኪትና እንተበልና፣ እንተበልኩም፣ እንተበልክን፣ ኣብ መጨረሽኡ ግን ብዘይ ሕጋዊ ወጺና፣ ከዲዕና ኢና ወጺና። እዚ ነስምረሉ። ኩላህና ኣብዚ ባሕሪ ክንመጽእ ከለና፣ ገሌና ተኣሲርና፣ ገሌና ዘይተኣሰርና፣ ገሌና ጠሚና፣ ገሌና ኸኣ ተገሪፍና። እዚ ንገዛ ርእሱ ሓሳባትካ እንታይ ይገብር እዩ? የጨንቐካ እዩ። ዘይሓሰብካዮ ትቃወም፣ ዘይሓሰብካዮ ትጻረፍ፣ ዘይሓሰብካዮ ኸኣ ሞራልካ ዲሞራላይዝ ትኸውን። ተኣኻኺብና ተሓጋጊዝና ግን ከምዚ ባሕሪ ክንሰግር ከለና ንዓድና ኸኣ ክንምለስ እንድሕር ኮይና ንኹሉ ፋሕ ዝበለ ሕብረተሰብና ክንጥርንፍ ግባኣና። እዚ ታሪኽ ናይ ወለዶታት ክንወርሶ እንድሕር ኮይና ቅድም ቀዳድም እዚ ንዘክሮ እንተሊና ወይ ንወርሶ እንተሊና ብግብሪ ኢና ክነርእዮ ዘለና ኣብዚ ሶሻል ሜድያ ኸ። እሞ ሓደራ ኩላህና ከምኡ ክንከውን ከዓ ተስፋ ገብር። ብኸመይ ኢና ግን ንወርሶ? ሕጂ ብኸመይ ኢኻ ክትወርሶ? ኣብዚ መፂናስ ብኸመይ ኢና ክንወርሶ? ቅድም ቀዳድም ምክብባር እየ ዝብል ኣነ። ንሓውኻ ኣኽብሮ፣ ንሓብትኻ ኣኽብራ፣ ንብፀይትኻ ኣኽብሮ፣ ንብፃይካ ኣኽብሮ። ምክብባር ይቕድም። ክትወርስ እንድሕር ኮንካ ኣብ መጀመርያ ክብርታት ገድሊ ህዝባዊ ግንባር ምክብባር እዩ። ብፆት ብፃይ እንዳበሉ እዮም ዝኸዱ። ከምዚ ናተይ ናትኩም ግን ፌክ ይመስለካ፣ ከይበሉ ክመስለኩም። ብፃይ እንድሕር ተባሂሉ ስጋዕ መስዋእትነት እዩ። ብፀይቲ እንተተባሂሉ ስጋዕ መስዋእትነት እዩ። ምስኡ ደቂሳ እውን ከም ሰበይቲ ቁሊሕ ኣይብላን እዩ። ምስኡ ደቂሳ እውን ከም ሰብኣይ ኣይትርእዮን። ብፃይ እንተተባሂሉ ብፃይ ስጋዕ ሞት ጉድጓድ እዩ። ብፃይነት ሕሊፍካ ምውሃብ የለን። ብፃይነት ነንሕድሕድካ ምውንጃል የለን። ብፃይነት ነንሕድሕድካ ምፅራፍ የለን። ብፃይነት ምክብባር እዩ። ቅድም ንከባበር ክንወርሶ እንድሕር ኮይኑ፣ ቅድም ንፋቐር፣ ንሕና ኩሉ ግዜ ሕቆና ክድልድል እንተኮይኑ። ስለዚ ኩላህና ብፆት ንበሃል ኢና። ኣብ ኤውሮጳ ግን ብፃይነት ዝበሃል ኣሎ እንተኢሉኒ ሰብ ካብ ሓቂ ዝረሓቐ ብፃይነት ጥራይ የለን ክብለኩም። ሕጂ ኣነ ኩሉ ግዜ ንምንታይ ነቐፌታ ደብዝሕ? 100 ካብ 100 የለን ኣይኮነን ዝበሃል። ክንደይ ካብ 100 ኢና ብፆት ንኸውን? ሎሚ ንብፃይካ ሎሚ ትዕልሎ፣ ፅባሕ ንጎ በቲ ኸይድካ ትሓምዮ። ሰላ ቴክኖሎጂስ ብዙሕ ኢና ንሰምዕ። ንብፀይትኻ ሎሚ ትዕልላ ብፀይቲ ኢልካ፣ በቲ ኸይድካ ግን ትሓምያ፣ በቲ ኸይድካ ንዝብኢ ትህባ። እዚ ብፃይነት ድዩ? ብፃይነት ዝበሃል ቅድም ቅድም ደምን ዓፅምን ዝኽፈሎ ዋጋ ከም ዝኾነ ክንፈልጥ ኣለና። መብዛሕትና ሕጂ ካብ ኤርትራ ዝወረስናዮ ብፆት፣ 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 ከመይ ኣለኻ ብፃይት፣ ብፆት። ናይ ብሓቂ ግን ብፆት ዲና? ሓቀኛታት የለናን ማለት ኣይኮነን፣ ወይ የለኹምን ማለት ኣይኮነን። ኩሉ ክእል እዩ። ናይ ሓቂ ብፃይነት ግን ስጋዕ መስዋእትነት ይኸውን ዘሎ። ከምኡ እንተዝኸውን ዳ ስለምንታይ ኢና ብፆት እንዳተባሃልና ንዋናጀል ዘለና? ብፆት እንዳተባሃልና ንቋየቕ ዘለና? ብፆት እንዳተባሃልና ንነዓዓቕ ዘለና? ምክብባር ዘይብልና። ስለዚ እቲ ብፃይነት እንታይ እዩ? የለን። ትሕላገት እውን ዝብለኩም ዘለኹ ዓንተ ትሕላገት እውን ለ ዝነበረ ለ ይመስል እዩ ዘሎ። ክነምስሎ ግን ኣለና። ዝጎደለ ክንምላኣሉ ኣለና። እቲ ብፃይነት ዝበሃል ዘለኻ ትርጉሙ ንፈልጦ። ምእንቲ ብፃይ ፅናሕ ስኻ ኣነ ክስዋእ። እዛ ጥቓ ቀጣን ገበይ ስጋ ለዘን ዝረኣኹመን ታይገር ዶ ጀጓር ዝበሃላ ተሰቒለን ዘለዋ? ንሕና ንመስዋእቲ ክንሓልፍ ኢና፣ ነቲ ድወፅእ ዘሎ ቦምባታት ረኣይዎ ንስኹም። እዚ ዝገብር እዩ ብፃይና። ስኻ ኢኻ ትኣቱ፣ ኣነ እየ ድኣቱ። ኖ፣ ኣነ እየ ድኣቱ። ተመለስ ስኻ ሓንሳእ ፅናሕ። ነታ ደይትምለስ ህይወት የድሊ። እዚኦም እዮም ብፆት ዝበሃሉ። ብፃይነት ከምዚ ክንገብሮ ንኽእል እውን ንገብሮ። ዋይ ኖት ደይ ንገብሮ? እስካ ኣኽብሩኒ ኣነ ከኽብረኩም። ኣፍቅሩኒ እንዶ ኣነ ከፍቅረኩም። ሕለዩለይ እንዶ ኣነ ክሓልየልኩም። ከምኣ እንድያ ብፃይነት። ንሕና ጎዲልና ዘሎ እኮ ምክብባር እኮ እዩ ጎዲሉ ዘሎ። ንሓደ ክልተ ዝተዓንቀፉ ርኢና ክንዕንቀፍ ኣይግባኣናን። ንሓደ ክልተ ሰራቂ ርኢና ምስኡ ክንሰርቕ ኣይግባኣናን። ንሓደ ክልተ ሓማይ ርኢና ምስኡ ክንሓሚ ኣይግባኣናን። ንሓደ ክልተ ስቕ ኢሉ ኣእምሮ ድሳተ ምስኡ ኣይንጠፍእን ኢና። ንዕኡ ጥራይ ኢና ቻርጅ ንገብሮ ንሕና። ስለዚ መብዛሕትኡ ኣብዚ ሶሻል ሜድያ ዘለና ኣብ ኣሜሪካ ዘሎ ብፃየ ክገብሮ ዋይነት ብፃየ ደይገብሮ ብፀይተይ ደይገብራ ንምንታይ? ትጠቕመኒ እምበር ወይ ኣነ ደይጠቕማ? እጠቕማ፣ እጠቕመኒ። ደለኽዎ ኣብ ኣሜሪካ ኣነ ኮፍ ኢለ ኣብዚ እዝዝ እየ። ስለ ንጃህራ ገለ ግን ከይመስለኩም ብዙሓት ፈተውቲ ኣሎና። ዋላ እንተዝገይሽ ኣነ ኣብ ሆቴል ኣይሓድርኒ፣ ዋላ እስራኤል እንተዝኸይድ ሕጂ እንታይ ኣለኒ ኣብ ሆቴል ዝሕድር ኣነ? መዓት ብፆት ኣለውኒ ዝፈትዎም ብልበይ ዘፍቅሮም። ኣሜሪካ እንተኸይደ እንታይ ኣለኒ ኣብ ሆቴል ዝሕድር ኣነ? ብፃይ እንድሕር ተባሂልካ ኣብ ሳሕል ዘሎን ኣብ ባርካ ዘሎን ኣብ ከበሳ ዘሎን ብፆት እዮም። ንመስዋእቲ ሕሩያት እዮም። ብፍቕሪ ከዓ ከምዚ ናይ ሎሚ ቃል ኪዳን ዘይኮነ ፅኑዕ ቃል ኪዳን ዝነበሮም እዮም። ስለዚ ክንወርሶ እንድሕር ኮይንና ቅድም ቀደደም ነዚ ኢና ክነፅንዖ ዝግባአና። ምክብባር እንተዘየሎ ናይ ወለዶታት ታሪክ ኣይውረስን እዩ። ቀጻልነት እውን የብሉን። እንተዝንከባበር ነዞም ኣቦታትና ኣዴታትና ታሪክ ክገልጹ ከለዉ ንጻረፍ ኣለና ኣብዚ ኮሜንት እኮ። እዚ እኮ ዘይምክብባር እዩ። ከመይ ጌርካ ዘየኽበርካዮ ክትወርሶ ትኽእል? ስለዚ ብጻይነት መልሓስ ዘይኮነ ግብሪ ክኸውን ግን ግዴታ ክኸውን ኣለዎ። ንዓይ ንዓኹም ክጥዕመና ጥራይ። ኣብ ገዛኹም እሞ ኩሉ ግዜ ደጋጥመኩም ራእይዎ ምስ ናብራኹም። ብሓጎስ ክትነብርዋ ነታ ቤት ድዩ ጽቡቕሲ ዋላ ብጽልኢ ክትነብርዋ? ብቕልል ዝበለ ከምኡ ጌርኩም ራእይዎ። ኣብዛ ሃገር እዚኣ ክንነብራ ብሓጎስ ድና ክንነብራ ዝግብኣናስ ብጽልኢ ኢልኩም እስኪ ንርኣዮ። ዘመኑ ዘመነ ጽልኢ እዩ። ንመን እዩ ከምኡ ኢሉ ስልጣን ሂብዎ? ዘመኑ ዘመነ ሕቤት እዩ። መን እዩ ስልጣን ሂብዎ? ንቐይሮ። ኣብ ኢድና እኮ እዩ ደሎ። ሰብ ክንሓስብ እግዚኣብሔር ኣምላኽ ኣእምሮ ሂብና እዩ። ኣእምሮ እንተሎ ኣብዚ ርእሰይ ጸጉሪ ጥራሕ ኣይኮነን ደውቅል፣ ይቕምቀሞ፣ ይወቅል፣ ከምኡ ኣይኮነን። ኣብዚ ፍልጠት ክህሉ ኣለዎ። ስማርት ቴሌፎን ኣላት። ንስማርት ግን ክኸውን ኣለዎ ቅድም ሓንጎለይ። ንጽልኢ ክጉስጉስ ኣይግባእንን እዩ። ንጽልኢ ኸኣ ዋጋ የብሉን፣ ክሳራ እዩ። ሰብ ክጋገ ክእል እዩ ተፈጥራዊ፣ ካብ ጌጉ ግን ቀልጢፉ ክእረም ኣሎ። እንድሕር ትዝክሩ ኮንኩም እናተዓለምና ከለና፣ ካብ ብጾትና ኩሉ ግዜ እንታይ እዩ? ኣእጋር ናይ ሳዋ እንድሕር ሪኢኹም ዓላም እንታይ ትገብር? ረም፣ ረም፣ ረም ኣብሎ ብለካ። ሓደ ግን ቆምጣዕ፣ ቆምጣዕ ኣብሎ። ርእየካ ኣለኹ ክብለካ ከሎ እንታይ እዩ? ሰለስተ ግዜ ኢኻ ትነጥር። ሰለስተ ግዜ ነጢርካ ግን ኣብቲ መስመር ናቶም ትኣቱ። ረም፣ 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 ረም ተብል ሽዑ ምሶም። እምበር በቲ ደለኻዮ ኣይትጠፍእን ኢኻ። ሰለስተ ግዜ ነጢርካ ግን ኣብቲ ናቶም ትመጽእ። ንሕና ኸኣ ኩሉ ግዜ እንተተጋጊና ሰለስተ ግዜ ነጢርና ክንምለስ እዩ ዝግባኣና። እምበር ብኡ ክንጠፍእ ኣይግባኣናን እዩ። ባህሪ ኩሉ ግዜ ይቕየር እዩ። መብዛሕትኦም ሰባት ባህርያቶም ዘይቅየሩ ኣለዉ ገለመታት። ኖ፣ ክቕይሮ ስለ ዘይደለየ እምበር ይቕይሮ እዩ። ሰብ እንድሕር ክበሃል ኮይኑ ቅድም ጎይታ ነብሱ ክኸውን ኣሎ። ኣብ ገገዛኹም ጎይቶት ናይ ነብስኹም ኩኑ። ናይ ገዛ ርእሰይ ጎይታ እየ ሕጂ ኣነ። ነዚ ናይ ገዛ ርእሰይ ጎይታ ግን ኣነ ክቕይሮ ወይ እንድሕር ጌጋ ኣለኒ ዋይ ነደይ ክቕይሮ። ኣነ እንዲ ሓላፊ እዩ ነብሰይ። ስለዚ ኣነ ሓላፊ እንድሕር ኮይነ ነብሰይሲ መን እዩ መንዓይ ድግድደኒ? ሓደ መሰረቱ ኩሉ ግዜ ርእሰ ተኣማማንነት ድበሃል ክህሉ ኣለዎ። መብዛሕትኡ ኣብ ሶሻል ሚድያ ጽልኢ ብምንታይ ይሰፍሕ እንተኢልኩም፣ ብሰብ ቴሌፎን እንተዘይኮይኑ፣ ብሰብ ብኣካል ተጻልኦ ሰብ 3 ካብ 100 ኣይትረክብን ኢኻ። እንታይ ደኣ? ንኣብነት ኣብዚ ኣሎ ወዲ መዝገቡ፣ ወዲ ገንዘቡ። ንወዲ ገንዘቡ ሲ፣ እሱ ደኣ ከምዚ እንዲ ኢሎሞ፣ በዛ ቴሌፎን እየ ድብለኩም። ከምዚ እንዲ ኢሎሞ። ንዓይ ነጊሩኒ ኣሎ፣ ነቲ ሓደ ነጊረ ኣሎ ከኣ፣ እቲ ሓደ ከኣ ነጊርዎ። ከም ደላታ ወስድዋ። ወዲ ገንዘቡ ሄር እዩ፣ ለዋህ እዩ፣ ፈቃር እዩ። ሓደ ሰብ እንተገሊጽዎ ግን በታ ሸይጣን እንተገሊጽዎ ብሸይጣን ወስድዋ። ሓደ ሰብ እንድሕር ብሕያዋይ ገሊጽዎ ብሕያዋይ፣ ብሕማቕ እንድሕር ገሊጽዎ ግን ብሕማቕ 1 ሚልዮን ሰሚዕዋ ውዕል። ብቴሌፎን ጥራይ ድብለኩም። ኣነ ንዓኻ ፈልጠካ እየ ድብለኒ ሰብ ምሳይ ዝነበረ ጥራይ ድፈልጠኒ። ንዓይ ክገልጸኒ ዝኽእል ልዕለይ ምሳይ ዝነብር ጥራይ። ዓቕምና ድሩትን ፍልጠትና ኸኣ ድሩትን እዩ። ኣብቲ ንራኸበሉ ሎማዓንቲ ንሓደ እንተረኺብዮ ሙሉእ ሙሉእ ኣነ ክገልጾ ኣይክእልን እየ። ግን ብሕማቕ ነገር ግን ክገልጾ ኣይፍትንን እየ። እንታይ ረኺበሉ? ዋላ እንተገሊጸዮ ኣነ ንዓይ እንተበዲልኒ፣ ኣብ ልበይ ከኣ ክሕዞካ ኣለኒ። ክላ ግደፎ ያኸ ክስቶ ደኣ ከምዚ እንዲ። ኣነ ሕጂ እንታይ ገብር ኣለኹ? ጽልኢ እየ ደራብሕ ደለኹ። ጽልኢ እኮ ኩሉ ግዜ ካብ ሓደ ይራባሕ፣ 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 ይራባሕ። እንታይ ኮይኑ ሕጂ? ነንሕድሕድና ሕጂ እቲ ክብርታት ዝበሃል ጎዲሉ። እሞኸ ኣይቅረበለይ፣ ኣይርሓቐለይ፣ ኣይ ደሮት እንዳቦኻ፣ ኣይ ዑና እንዳዴኻ፣ ወላ ሓንቲ ደራኽብ የብልናን። ብሓቂ እዚ ኩሉ እዚ ኸኣ፣ እዚ ሕማም እዚ ኣብ ነብሲ ወከፍና መድሃኒት ኣሎ። ኩሉ ንስኻ ናይ ርእስኻ ጎይታ ኩን ጥራይ። ንርእስኻ እንተፈሊጥካያ ሰብ ዝበለካ እንታይ ኣምሲልካ? ንኣብነት ኣነ ንተስፋ ጋብር፣ ወዲ ተስፋ ጋብር ከምዚ ባህሪ ኣለዎ፣ ከምዚ ባህሪ ኣለዎ ኢሉ፣ ንተስፋ ጋብር ኣነ ክረኽበሉ ኣለኒ። ኣነ መዕቀኒ ብናይ ራእሲ ሓንጎል ገይረ ድየ ንተስፋ ጋብር ድግምግሞ ኣነ? ወይ ብናይ ማማ መኣዛ ገይረ ድየ ድግምግሞ? ኣይግምግሞን እየ ኣነ። እንድሕር ብኸምኡ ኮይነ፣ እሞ የለኹ፣ ሞት ጀሚርኒ ኣሎ። ሰብ ኢልዎ ኢልካ ንሰብ ድጽላእ ሞት ድጀመረ ሓንጎል ጥራይ። ሰብ ኢልዎ ኢልካ ሓሶት ድዝርጋሕ ንሓቂ ዘይፈልጥ ሰብ ጥራይ። ስለዚ መብዛሕትና ኣብ ሶሻል ሚድያ እቲ ናይ ምክብባርና ዝጎድል ዘሎ በዚ ቴሌፎን ሓደ ኢልዎ ኢልካ ብቴሌፎን፣ ቴሌፎን፣ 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 ቴሌፎን ኢልካ ሓደ መብዛሕትና ሓንጎልና ንቐትሎ ዘለና ኣብ ወረን ብለካን ለኽዓካን ተውዒልና ሞት እዩ ዝጅምረና ዘሎ። ግዙኣት ከኣ ኣይንኹን ናይ ቴሌፎን። ቴሌፎን መራኸቢ ንጠቐመሉ፣ ምስ ንፈትዎም ንዕልለሉ፣ ሓንጎልና እዝንና ጥዑም እንተሰሚዕናሉ እዩ ጽቡቕ ድኸውን። በዚ ኢድካ ዶ ሓዊ ተልዕል ኢኻ? ኣብ እዝንኻ ሓዊ እንዳኣተወ ከመይ ጌርካ ክትጥዒ እዝንኻ? ዋ፣ ዘይከውን እንድሕር ንእዝንኻ ተስምዖ ኾንካ፣ እዝንኻ እውን እኮ የድልየካ እዩ። ጥዑም ስምዓሉ፣ እዝንኻ ኸዓ ክሕጎስ ኩሉ ግዜ ጥዑይ ክኸውን። ሕማቕ እንተሰሚዕካሉ ሕማቕ ኢኻ ትኸውን። ስለዚ እንታይ ኣበሃህላ እዩ ኩሉ ግዜ ብኸመይ ንወርሶ ንብል ዘለና? ብምክብባር ጥራይ ኢና ንወርሶ። ንከባበር፣ ንፋቐር፣ ሕድሕድ ንሕድሕድና ኸዓ ኣዚና ብጾት ንኹን፣ ግን ብግብሪ። ግብራዊ ብጻይነት እንተሎ፣ እመኑኒ እየ ዝብለኩም፣ ዝፍንቅለና ሓይሊ የለን ዋላ ኣብዚ። ንሕና ኸ ኩሉ ግዜ ንሓንቲ ሃገር እንድሕር ኮይናስ፣ ሃገር ከከም ጽፍሪ ኢደይ እያ ትብጽሓና እኮ። እሳ ከማን ኣብታ ዑና እንዳቦታትና። ናይ ሓባር እዩ እኮ ሃገር። ሃገር ናይ ሓባር እንድሕር ኮይኑ፣ ንምንታይ ንጸላእ ኣነን ንስኹምን? ንፋቐር ጥራሕ። ንምንታይ ንነዓቕ? ንከባበር ጥራሕ። ምኽንያቱ ክንወርሶ እንድሕር ኮይና ናይቶም ኣቦታትና ዝሓለፉ፣ ምኽንያቱ ኩሉ ግዜ እንታይ እዩ? ምክብባር እዩ ናቶም ሕሊፍዎም ኣብዚ። ብምክብባር እዮም ኣብዚ በጺሖም። ብጾት እንድሕር ኢልካ ብጻይ፣ እንድሕር ኢልካ ብጻይ። ኣቦታትና ቅድሚ ብጾትካ ኣብ ዓዶም ከለዉ እንታይ ይገብሩ? ዋላ ዓርኪ ርእሲ እንተዓሪኾም ዓርከት ኢሎም ይምሕሉ። ተወዲኣ በኣ። ህይወት ኣሕልፈላ ነታ ዓርከቱ። ንስኻ ህይወታ ትሕልፈሉ። ከም ሓዋ፣ ከም ሓብቱ ካይድርያ። እዚ እዩ ተሳኢኑ ዘሎ ሎሚ። እዚ ክንመልሶ ኸኣ ይግባኣና እዩ። ኩሉ ግዜ ኣነ ክመልሶ እንተደልየ ንምንታይ ኣነ ጽልኢ እጥር? ኣነ ሰብ ክጸልእ ኣይደልን። ካብ ጽልኢ ዝረኽቦ ነገር የብለይን። ሰብ ከፍቅር እየ ዝደሊ ኣነ። ካብ ፍቕሪ መሊኡ ኣሎ። ኣነ ካብ ገዛይ እንተገሸ ሆቴል ክሓድር ኣይደልን እየ። እመኑኒ ኣይትእመኑኒ። እንታይ ገዲስኒ? ገንዘብ ስኢነ ግን ኣይኮንኩን። ጽቡቕ ዓራት እዩ ዘለኒ እምበር፣ ንዓይ ጽቡቕ ነገር ዘሐጉሰኒ ግን ኣይረክብን እየ። ጽቡቕ ዓራት ስለ ዘሎ ተሓጒሱ ዝሓድር ሰብ ኩሉ ኩሉ እዩ። ኣነ ግን ኣይሕጎስን እየ። ሓወይ፣ ብጻየይ፣ ብጸይተይ ክረክብ እዩ ደለኒ፣ ክዕልል። ክዕልል እንተኾይነ ኸኣ ኣብ ደይከውን ሕንቅል ሕንቅሊተይ ኣነ ምዕላል ኣይፈቱን እየ። እንታይ ደኣ? ጽቡቕ ፍቕራዊ ዝኾነ ዕላል፣ ሕውነታዊ ዝኾነ ዕላል፣ ብጻይነታዊ ዝኾነ ዕላል እምበር፣ ኣብ ዘይከውን ሓሸውየ እንድሕር ኣቲኻ፣ መብዛሕትኡ ሎሚ ሰብ ኣብ ጣውላ ኮፍ እንተኢልካ፣ ንፖለቲካ ዘይፈልጣ፣ ብፖለቲካ ሳይንስ ከም ተመረቐ ንፖለቲካ ኣምጺኡ ኮፍ ኣብለልካ። ኣንታ እንታይ ገይረካ? ካፈ ክንሰቲ መጺኻስ ነታ ካፈ እንዳሰተኻ ከምኡ ገይሮም ብልል የብልዋ። ኖ፣ እዚ እውን ጌጋ። ካልእ ድዕለል ኣሎ እንዲ መሊኡ። ናይ መንእሰያት ምዕላል ኣሎ መሊኡ። ናይ ዓበይቲ ዕላል ኣሎ መሊኡ። ንምንታይ? ኣብ ከምኡ ዓለም ከይኣተና ነቲ ምክብባር እንድሕር ከይድና ክንወርሶ ኢና፣ ክንወርሶ እንተኾይንና ኸኣ ኢና ንሕና ህላወና ነረጋግጽ። ስለዚ ህላውነት ናይዛ ሃገር እዚኣ መስዋእቲ ስለ ዝኸፈልናላ ጥራሕ ኣይኮነን። ብመስዋእቲ ኸኣ ክንዕቅባ ኣለና። መስዋእቲ ናይ ጽልኢ ግን ክንጉሕፎ ኣለና። መስዋእቲ ናይ ነንሕድሕድካ ምብልላዕን ምቁያቕን ክንገድፎ ኣለና። ስለዚ ሕድሕድ ንፋቐር፣ ሕድሕድ ንከባበር፣ እንተተኸባቢርና ኸኣ ኢና ንሕና ንኹሉ ነዚ ናይ ኣቦታትና ታሪኽ ክንሰምዖ ዝወዓልና ወይ ዝቐነና ወይ ዘለና ብግቡእ ክንወርሶ ንኽእል እሞ፣ ቅድም ቀዳድም ግን ምክብባር ክህሉ ኣለዎ። ምክብባር እንተዘየለ ዋላ ዋጋ የብሉን። ስለዚ ሕጂ ንሕና ኩሉ ግዜ ሕጂ ናልካ ሓደ ኣብዚ መጺኡ ዝጸርፍ ኣሎ። ሕጂ እዚ እንታይ እዩ? ኣእምሮኡ ዝሰሓተ ሰብ እዩ። ነዚ እንታይ ክንገብሮ ኣለና ግን ክንንጽሎ የብልናን። መን እዩ ኣንበሳ ዶ ገለ መለ? እንታይ እዩ ኮይኑ? ኣይፈልጦን እየ፣ ኣይፈልጠንን እዩ። መጺኡ ግን ዝጻረፍ፣ እሰይ ዓቕሙ። ነዚ ሕጂ እንታይ ኢኻ ምሕረት ኣውርደልካ? ምኽንያቱ ኩሉ ግዜ ሓደ ሰብ ምጽእ ኢሉ እንድሕር ሓደ ኣብ ጸርፊ ደኣ እንተኾይኑ ዓቕሙ ንሳ እዩ። እስኪ ሕሰቦ እሞ ከም ኤርትራዊ ኹን ዋላ ከም ካልእ ዜጋ እሞ ኹን፣ ስኻ ጸዊዑ ሰብ ደምጾ ነጆ የለን። ኣነ ናብዚ ክጻረፍ ኢለ እንዳ ሰብ ኣነ ኣይኣቱን እየ። እንታይ ክገብር እየ ድመጽእ? ኣነ ከልቢ መዓስ ኮይነ? መጺኡ ኸ እንደ ድልዮ ተኾይኑ ይስማዕ፣ ዘየድልዮ ተኾይኑ ኸ ክወጽእ እዩ ዘለዎ። እምበር ኣምጻእ ኣቢሉ ጻረፍ ጻረፍ። እዚ ሕጂ ሕማም እዩ። ካበይ የምጽእዎ ሕማም? ናይ ፖለቲካ ሕማም ኣይኮነን፣ ናይ ዓሌት ሕማም ኣይኮነን፣ ናይ ነብሱ ሕማም እዩ። ናይ ነብሱ ናይ ሓንጎሉ ድኽመት እዩ። እታ ቀስ ኣቢላ ትቐትል መድሃኒት ኩሉ ግዜ ከም ከልቢ ኣብ ዝኾነ ኣትዩ ይጻረፍ። ከልቢ እኮ ውሕ ኢሉ ስቕ ኢሉ ኣብ ድኸ ድኸ እዩ፣ ውሕ ይብል። ከምኡ እውን ዝገብሩ ሰባት ሕጂ ኩሉ ግዜ ክንርኢ ከለና ናይ ነብሶም ጸገም እዩ እዚ። ናቶም ጸገም ስለ ዘለዎም ሕጂ ኣብቲ ናቶም ጸገም ኣቲና ንሕና ኸ ኩሉ ግዜ ዘይተዓደመ እንድሕር መጺኡ ሓደ ከልቢ እንታይ እዩ እሞ ብበትሪ ኢኻ ትሃርሞ። ስለዚ ከምዚ ዓይነት ባህርያት ከምዚ ዓይነት ከኣ ኩሉ ግዜ ንሕና ነቶም ከምዚ ዓይነት ሕማም ዘለዎም ምሕረት ኣውርደልኩም። እወ ምሕረት ኣውርደልኩም። ብሓጺሩ ግን ኩላህና ኤሪትራውያን እንተኾይንና ተቃዋሚ ኹን ደጋፊ ኹን ዓሌታዊ ኹን ኣውረጃዊ ኹን እዚ ኣየርብሓናን እዩ። ሓንቲ ሃገር ኣላትና ብሓንቲ ትርግታ ልብኻ ከምዛ ንብላ ዘለና ኩሉ ግዜ ፈንቅል ሕላገት ወለዶታት እንድሕር ኮይኑ ወለዶታትና እንታይ ይመስል ነይሮም ንሕና ኸ እንታይ ክንመስል ግባኣና ኣብዚ ለይትን ቀትርን ተዓይናሉ ጥራይ ደኣኽለና። ንከባበር፣ ንፋቐር፣ ሕድ ሕድ ከኣ ኩሉ ግዜ ብጸይተይ ብጻየይ ከኣ ናይ ሓቂ ግን ክኸውን ኣሎ፣ ፌክ ዘይብሉ። ካብ ሕሜትን ወረን ሓራ ንኹን፣ ካብ ጸርፍን በለካን ለኽዓካን ሓራ ንኹን። ዓቕሚ ኣዳም በጺሕና ኢና ሎሚ፣ ብፍላይ ምጽራፍ ነውሪ እዩ። ንግደፎ። እዚ ስቕ ኢልካ ጸርፊ፣ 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 ጸርፊ። ጸርፊ እኮ እንድሕር ርኢናዮ እኮ፣ መብዛሕትኡ እንድሕር ርኢናዮ፣ በትሪ ሕማቓት እኮ እዩ። ክንገድፎ ኣለና ሕጂ። ስለዚ መብዛሕትና ኣብዚ ሶሻል ሜድያ ዘለና ሃገራውያን ብሓደ ትርግታ ልቢ ነዘምር፣ ነንሕድሕድና ንከባበር፣ ሓወይ ብጸይተይ ከኣ ናይ ቁም ነገር ክኸውን ኣሎ፣ ናይ ሓቂ ስጋብ ጉድጓድ መስዋእቲ። ስለዚ ነዛ ሃገር እዚኣ ክንወርሳ እንድሕር ኮይንና ኩሉ ግዜ እንተተኸባቢርና እዩ እሞ፣ ብጾት እንቋዕ ናብዚ ኣብቅዓና፣ እንቋዕ ናብዚ ኣብቅዓኩም፣ እንቋዕ ናብዚ ኣብቅዓኒ ኣብቅዓኩም ንኹላህና ኤሪትራውያን ብፍላይ። ንሕና እዚ ፈንቅል መበል 31 ዓመት ብሉጻን ሕሩያን ኣቦታትና ኣዴታትና ብጾትና ዝኸፈልናሉ እዩ። ንህዝቢ ኤሪትራ እንቋዕ ናብዚ ኣብቅዖ። ፈንቅል ግን ከም ስሙ እዩ። ጸልማት ፈንቂሉ ብርሃን ኣንጊሱ። ባርነት ፈንቂሉ ናጽነት ከኣ ኣንጊሱ። ፈንቅል ክበሃል ከሎ ከም ስም እዩ። ኣርማ እዩ። እዚ ኣርማታት ወይ እዚ ሕላገት እዚ ንውሉድ ወለዶ እዩ። መን ይኹን መን ኣብ ልዕሊ ኤርትራ ብሉጽ ሕሩይ ከፊልካ እዩ ድሕሎ። ስለዚ ከምኡ እንተገበርና ኸኣ እዩ ድሓይሽ እሞ፣ ሻሃይ ብቐጠፍ፣ ዘረባ ብሸጠፍ ጌርካ ስቕ ኢልካ መማሳመሲ፣ ክስቶ ከምዚ ኮይና፣ ክስቶ ከምዚ ኮይና፣ ክስቶ ከምዚ ኮይና፣ ክስቶ ከምዚ ኮይና። ሎሚ ኸማን ሓደ ኣቦ ዓሪፎም ኣለዉ ድራኽዎ ኣብዚ ኢንተርነት። ሕጂ እቶም ብሃይማኖት ዝሽቅጡስ ዓሪፎም። ኩሉ ሰብ ይመውት ይዓርፍ እዩ። መንግስተ ሰማይ ዋርሶ ንዝሞተ። መሸቀጢ ጥራይ ግን ክንደይ ዓመት ተጠቒሞምሉ። ገሊኦም ቆቢዕ ናይ ሓሶት ገብሩ፣ ገሊኦም ቆቢዕ ናይ ሓቂ ከሎ ኣብቲ ውሽጦም ናይ ሓሶት ስብከት ይሰብኩ። ሕጂ ዓሪፋ ግን ጠቕሊላ እታ ናይ ሃይማኖት ምቅዋም ትበሃል ዓሪፋ። ሕጂ ግን እንታይ እዮም ክብሉ? ኣብ መሓዩር ሰብ ነብር ድዩ? ወዲ 90 ዓመት፣ ወዲ 80 ዓመት ዋላ ሞይቱ እግዚኣብሄር ወሲድዎ ይብሉን እዮም። ኣይፈልጡን እዮም እግዚኣብሄር ከም ዝወስዶ ንሰብ። ሕጂ መሸቀጢ ግን ነይሩ ዓሪፉ። ሕጂ ኸኣ ኩሉ ሰብ ይሓልፍ እዩ። ኣቦታትና ጀጋኑ ሓልፉ ኣለዉ። ኣዴታትና ብጾትና ጀጋኑ ሓልፋ ኣለዋ። ኩለን ሓልፋ ኣለዋ። ንሕና ክንሓልፍ ኢና። ክንሓልፍ ከለና ግን እንታይ ገዲፎምልና ኢና ንሕበን ዘለና ፍለጥዎ። ታሪኽ እዮም ገዲፎምልና ንሕበን ዘለና። ጅግንነት እዮም ገዲፎምልና ንሕበን ዘለና። ንሕና ኸኣ ድሕብን ታሪኽ ፍቕሪ ንግደፍ። ምክብባር ንግደፍ። ሕድሕድ ነንሕድሕድና ንከባበር ንፋቐር። በዚ እንተገዲፍና ይኣኽለና እዩ። እዚ እንተገዲፍና እኹል እዩ። ስለዚ መን ይኹን መን ኣብዚ ሶሻል ሜድያ ግዜ ኣብ ዘለኩም፣ ንዓኹም ዘኽስበኩም፣ ንዓኹም ዝጥዕመኩም ኣብ ዝኾነ ከይድኩም ተኸታተሉ። ዝጥዕመካ እንተኾይኑ፣ ምስ ግዜኻ፣ ምስ ወርቃዊ ግዜኻ ዝጥዕመካ እንተኾይኑ፣ ዘኽስበካ እንተኾይኑ ኸኣ፣ ዘየኽስበካ እንተኾይኑ፣ ናብዚ ከይትኸይድ፣ ናብዚ ከይትኸይድ፣ ናብዚ ደኣ ክስቶ ከምዚ እንድዩ፣ ክስቶ ደኣ ከምዚ እንድያ ትብል፣ ከምኡ እንድሕር ትብል ኮንካ፣ ንነብስኻ ራን ዝገብሮ ሰብ ተኾይኑ፣ ሞይትካ ኣለኻ፣ ሞይትኪ ኣለኺ። ኩላህና ኤርትራውያን ኣብ ነንሕድሕድና ንከባበር፣ ኣብ ነንሕድሕድና ኸኣ ዘድልየና ንውሰድ፣ ዘየድልየና ኸኣ ንባጎኒ ንደርብዮ እናበልኩ፣ ዮሃና ደጊመ ደጋጊመ፣ ፈንቅል ሕላገት ወለዶታት መበል 32 ዓመት ንዓና ንኤርትራውያን ብርሃን እዩ እሞ፣ ምእንታና ሽምዓ ኮይኖም ዝመኸኹ ኸኣ ንዕኦም ከኣ ክብርን ሓበንን መጎስን ንዕኦም ይኹን እሞ፣ ከም ወትሩ ሕጂ እውን ኣብ ቀጻሊ ፕሮግራም ክሳብ ንራኸብ፣ መደብና መደብ ደቂ ሓደ ልቢ በዚ ክገድፈኩም እየ። ደጊመ ደጋጊመ ዮሃና፣ እንቋዕ ኣብቅዓና፣ እንቋዕ ኸኣ መጎሰና። ንዕኦም ነቶም ኣቦታትና ክሳብ ሕጂ ብህይወት ዘለዉ ኸኣ እንቋዕ ኣብቅዖም። ብፍላይ ብዘይ ዕርፍቲ ስጋዕ ሕጂ ድኽርትቱ ዘለዉ፣ ድኽርትታት ኣለዋ። ንዕኦም ከኣ ንውረሶም። ከለዉ መጽሓፍቲ እዮም። ተጋዳሊት ትኹን ተጋዳላይ ይኹን፣ ንዝኾነ ታሪኽ ንውረስ፣ ንዓና ጠቕመና እዩ። ስለዚ ክጠቕመና እንድሕር ኮይኑ ግን ምንዕዓቕ ክህሉ የብሉን፣ ምክብባር እዩ ክህልዎ እሞ፣ ብኸመይ ንውረሶ ድብል ኩሉ ግዜ፣ ኩሉ ግዜ ኸኣ ንሕና ብምክብባር ኢና ንወርሶ እሞ፣ ንከባበር ሓደራ እናበልኩ፣ ከምቲ ወትሩ ክብርን መጎስን ንጀጋኑ ሰማእታትና ይኹን፣ ስንኩላትና እውን ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰምዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገብል ኤሪትርያ።